ኣምላኽ ብጸሎት ክንጅምሮ ኢና። ሃሌሉያ። ቅድሚ እግዚኣብሔር ክንቀርብ ኢና ሎሚ እውን። ሃሌሉያ። እግዚኣብሔር ዕድል ስለ ዝሃበና፣ ሃሌሉያ፣ ነዛ መዓልቲ እዚኣ ክንሪኣ ስለ ዝመደበልና፣ ፍቓዱ ስለ ዝኾነ ጎይታ፣ ሃሌሉያ። ነፍሲ ወከፍ መዓልቲ ብእግዚኣብሔር ፍቓድ ኢና ንነብር። ሃሌሉያ። እሱ ስለ ዝፈቐዶ ደው ንብል፣ እሱ ስለ ዝፈቐዶ ንንቀሳቐስ፣ እሱ ስለ ዝፈቐዶ ብህይወት ኣለና። ሃሌሉያ። ምሕረቱ ስለ ዝበዝሓልና፣ ሃሌሉያ። ፍቕሩ ስለ ዝዓዘዘልና ጎይታ፣ ሃሌሉያ። ጸግኡ ስለ ዝበዝሓልና እዩ እሞ ክብሪ ንዓኻ ይኹን ጎይታ። እስከ ነመስግኖ ነዚ ክብሪ፣ ነዚ ክብሪ ኣምላኽና፣ ነዚ ክቡር ጎይታና፣ ሃሌሉያ። ኣቦ ክብሪ፣ ሃሌሉያ። ክበር ንብለካ ኣለና የሱስ። ልዕል በል ንብለካ ኣለና እግዚኣብሔር ኣምላኽና፣ ሃሌሉያ። እስከ ንሕሰቦ በዚ ሰዓት እዚ፣ ሃሌሉያ። ካልኦት ደቂ ሰባት ኣበየናይ ኩነታት ኣለዉ? ሃሌሉያ። በየናይ ህሞት ይሓልፉ ይህልዉ እናዘከርና፣ ሃሌሉያ። ንሕና እውን ካብኦም ኣይንበልጽን ኢና፣ ግን ስለ ዝሓረየና ጎይታ፣ ግን ጎይታ ስለ ዝፈቐዶ፣ ሃሌሉያ። ሰብ ብሓይሉ ኣይብርትዕን እዩ፣ ሃሌሉያ። እንታይ ደኣ በቲ ናይ እግዚኣብሔር መንፈስ፣ በቲ ናይ እግዚኣብሔር ምሕረት፣ በቲ ናይ እግዚኣብሔር ኣብ ልዕሊኡ ዘሎ ሰናይ ተዘይኮይኑ፣ ንግሆ ወጺና ምሸት ተኣተና፣ ሓደ ሓደ ግዜ ጋራንቲ ንወስዶ ኢና። ሃሌሉያ። ነዚኣ ዘይረኸቡ ግን ብዙሓት እዮም። ሃሌሉያ። ብሰላም ምህላውና ዓቢ ነገር እዩ። ሃሌሉያ። ምስትንፋስና ዓቢ ነገር እዩ። ሃሌሉያ። እግዚኣብሔር ስለ ዘፍቀረና እዩ። እግዚኣብሔር በቲ ናይ ምሕረት ዓይኑ ስለ ዝጠመተና እዩ። ሃሌሉያ። ጎይታ ነመስግነካ ኣለና፣ ንባርኸካ ኣለና፣ ልዕል ነብለካ ኣለና የሱስ። ነቲ ኩሉ ሰናይካ እግዚኣብሔር እናዘከርና፣ ነቲ ጽቡቕካ እናዘከርና ጎይታ፣ ነቲ ዝደገፍካና እናዘከርና እግዚኣብሔር፣ እዚኣስ ክሓልፋ ድየ ዝበልናያ ዘሕለፈና እናዘከርና እግዚኣብሔር ነመስግኖ። ሃሌሉያ። ነቲ ዓቢ ኣምላኽ ነመስግኖ፣ ክብሪ ንህቦ። Check one, three, check one, three. Check one, three. ሃሌሉያ። ይቕሬታ። ሃሌሉያ። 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 ሕጂ እውን ክብሪ ንህበካ ጎይታ። ሃሌሉያ። ብኹሉ ጎይታ ክብሪ ንህበካ። ንስኻ ጥራሕ ክበር ጎይታ። ንስኻ ጥራሕ ንገስ የሱስ። ሓይሊ ካባኻ እዩ ጎይታ። ሃሌሉያ። ኢየሱስ። ንእመነካ ኣለና የሱስ። ሕጂ እውን ንእመነካ ጎይታ። ብኹሉ ንስኻ ክበር የሱስ። ንስኻ በይንኻ ክበር የሱስ። ኢየሱስ፣ ኢየሱስ፣ ኢየሱስ። ኢየሱስ፣ ስምካ ንጽውዕ ኣለና የሱስ። ስምካ ንጽውዕ ኣለና የሱስ። ስምካ ንጽውዕ ኣለና ጎይታ። ስምካ ንጽውዕ ኣለና የሱስ። ስምካ ንጽውዕ ኣለና ጎይታ። ስምካ እዩ ሓይልና፣ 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 ስምካ እዩ ሓይልና። ወስምካ፣ ወስምካ ሕጂ እውን ንእመኖ ኣለና፣ ሕጂ እውን ንእመነካ ኣሎና፣ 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 ኢየሱስ ንእመነካ፣ ኢየሱስ ንእመነካ፣ ኢየሱስ ንእመነካ፣ ኢየሱስ ንእመነካ። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። ኣሜን፣ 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 ኣሜን። ሕጂ እውን ንእመነካ ኣሎና፣ ሕጂ እውን ንእመነካ ኣሎና፣ ሕጂ እውን ንእመነካ ኣሎና። ንስኻ ኢኻ ሓይልና፣ ሕጂ እውን ንእመነካ ኣሎና፣ ሕጂ እውን ንእመነካ ኣሎና፣ ሕጂ እውን ንእመነካ፣ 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 ንእመነካ። ሃሌሉያ። ካብ ቃል ኣምላኽ ክንርኢ ኢና እሞ ብኡ ጌርና እውን ክንጽሊ ኢና። ሃሌሉያ። ሃሌሉያ። ትንቢት ኢሳያስ ምዕራፍ 40 ጥቕሲ 31 ከምዚ ይብል። ሃሌሉያ። ሃሌሉያ። ካብ ጥቕሲ 28 ክንጅምሮ ኢና። ሃሌሉያ። ከምዚ ይብል፣ እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን፣ ኣእምርኡ ከም ዘይምርመርን ኣይትፈልጡን ዶ? ኣይሰማዕኹም ዶኸ? ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ሃሌሉያ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይደኽሙ እሞ ኣይደኽሙን። ሃሌሉያ። ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ሃሌሉያ። ብኣኻ ንምካሕ ኣለና ጎይታ። ሃሌሉያ። ሃሌሉያ። ሓይሊ ንልምን ኣለና የሱስ። ከም ንስሪ ሓይልና ከተሐድሶ ጎይታ። ሃሌሉያ። ሓይሊ ከተዕጥቐና ሕጂ እውን እግዚኣብሔር ኣምላኽና። ሃሌሉያ። ንድኹም እተበርትዕ ኣምላኽ ንስኻ ኢኻ እግዚኣብሔር። ሃሌሉያ። ጸጋኻ ክበዝሓልና ንጽሊ ኣለና ጎይታ። ሞጎስካ ክበዝሓልና ንጽሊ ኣለና የሱስ። የሱስ፣ ነቲ ናትካ ጽዋዓ ክንነብር እግዚኣብሔር፣ ንህይወትና ክትጥቀመላ ጎይታ፣ ንስኻ በይንኻ ክትብሕታ የሱስ። እዚ ባህግናን ድሌትናን እግዚኣብሔር ኣምላኽና። ሃሌሉያ። ንእመኖ ተለናስ ድኻምና እግዚኣብሔር። ሃሌሉያ። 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 ኢየሱስ፣ ሓይልኻ ሃበና። ንሃዋርያት ሓይሊ ከይተቐበልኩም ከይትወፁ ኢልዎም። ሃሌሉያ። ኣገዳስነት ሓይሊ ናይ እግዚኣብሔር ዓብዪ እዩ። ሃሌሉያ። ትብዓትካ ይውስኽ ሓይሊ ካብ እግዚኣብሔር እንድሕር ተቐቢልካ። ኣብ ድኻምካ ትብርትዕ ሓይሊ ካብ እግዚኣብሔር ተተቐቢልካ። ጽዋዕኻ ተለሊ ሓይሊ ካብ እግዚኣብሔር ተተቐቢልካ። ኣይትህከን፣ እንታይ ደኣ ትብርትዕ፣ ብተስፋ ትመላለስ፣ ብብልጭልጭ ናይዚ ዓለምን ኣይትተሓዝን፣ ብናይ ሰይጣን ምስንባድ ኣይትስንብድን፣ እንታይ ደኣ ትሕይል ትበርትዕ፣ ከም ንስሪ በኽናፍ ትድይብ፣ ሓይልኻ ይሕደስ። ኩሉ ግዜ ተስፋኻ ኣብ እግዚኣብሔር ይኸውን። ሎሚ እዚ ሓይሊ እዚ ኣብ ልዕሌና ክኸውን። ሃሌሉያ። ጽዋዕና ኸነለሊ። ሃሌሉያ። ተፈጠርናሉ ዓላማ ክንፈልጥ፣ ኣብ ዕዮ እግዚኣብሔር ክንጽመድ፣ ጽባሕ ንግሆ ክሓተና ኸሎስ እንታይ ጌርኩም ምስ ዝብለናስ ንምልሶ መልሲ ክህልወና እግዚኣብሔር ክረድኣና። ሃሌሉያ። ንጸሊ። ብዘይ ናይ እግዚኣብሔር ሓይሊ ምንም ክትገብሩ ኣይትኽእሉን ኢኹም ኢልና ጎይታ። ስለዚ የድልየና እዩ እግዚኣብሔር ኣብ ህይወትና፣ ኣብ ናብራና፣ ኣብ ሓዳርና፣ ኣብ ኩሉ የድልየና እዩ እግዚኣብሔር። ብበይንኻ ዝመጽእ ለውጢ የለን። እግዚኣብሔር ምሳኻ ተዘይኮይኑ፣ እግዚኣብሔር ምሳኻ ተሎ ግን ኩሉ ይሰልጠልካ። ከም ፍቓዱ ትመላለስ፣ ንእግዚኣብሔር ተኽብር፣ ንዑ ተዕቢ፣ ኣብ ህይወትካ ቀዳምነት ትሰርዖ። ኦ ጎይታ፣ ሓይልኻ ሃበና፣ ምስትውዓልካ ኣብዝሓልና፣ ጥበብ ሃበና ጎይታ። ብኹሉ ብሉጻት ኮይና ክንወጽእ ሓግዘና። እግዚኣብሔር ኣምላኽና ንልምነካ ኣሎና። ካብ ዕግርግር ኣውፅኣና እግዚኣብሔር። ኣብ መወዳእታ ህይወትናስ ዘይትጠቅም ኮይና ኸይትርከብ እግዚኣብሔር። ንስኻ ዝነዓካያ ኮይና ኸይትርከብሲ ሎሚ ርድኣና ጎይታ። ሎሚ ሓግዘና እግዚኣብሔር። ሓገዝካ ንደሊ ኣለና ጎይታ። ጎይታ ትኽእል ኢኻ ንስኻ። ትኽእል ኢኻ የሱስ። ሃሌሉያ፣ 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 ሃሌሉያ። ናይ ጻድቕ መንገዲ ስለ ዝኾነ መንገደይ፣ ፍጹም መዓልቲ ክሳዕ ዝኸውን እናወሰኸ ይኸይድ። ከም ብርሃን ወገግታ፣ ከም ብርሃን ወገግታ፣ ከም ብርሃን ወገግታ፣ ከም ብርሃን ወገግታ፣ መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። ሓይለይ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። ሓይለይ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። እስከ ንኣውጅ። ሓይለይ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። ስሙ እዩ ሓይለይ። ሓይለይ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። የሱስ እዩ ሓይለይ። ሓይለይ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። ኣይፈርህን። ሓይለይ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። ድሕረይ ዘሎ እናረሳዕኩ ንቕድሚት ተገስገስ፣ ብእምነት ምረር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጽ ዘበለ እወርስ፣ ደብ ኩሉ ቅድመይ ዘሎ ንቐጽሪ እጥሕስ። ናይ ትንሳኤ መንፈስ እንድዩ ዘሎ ካብ ኩሎም ዝዓቢ፣ ናይ ትንሳኤ እንድዩ ዘሎ ምሳይ ካብ ኩሎም ዝዓቢ፣ ካብ ኩሎም ዝዓቢ። ሓይለይ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። ሓይለይ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። ገና ክድይብ እየ ናብቲ ዝበለኒ፣ ገና ክወርሶ እየ እቲ ዘርኣየኒ፣ ገና ክበጽሖ እየ ከምቲ ዝበለኒ። ኣይተሓዝን እዩ እቲ ውሽጠይ ዘሎ ካብ ኩሉ እዩ ዝዓቢ። ኣይተሓዝን እዩ እቲ ውሽጠይ ዘሎ ካብ ኩሉ እንድዩ ዝዓቢ። ከም ንስሪ በኽናፍ ንላዕሊ፣ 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 ከም ንስሪ ንላዕሊ፣ ከም ንስሪ በኽናፍ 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 ንላዕሊ፣ ካብ ንስሪ ንላዕሊ፣ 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 ንላዕሊ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ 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 ንላዕሊ። ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕጹጽ ዓላማ፣ ናብቲ ናይ ላዕሊ ጽውዓ፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕጹጽ ዓላማ፣ ናብቲ ናይ ላዕሊ ጽውዓ፣ ንቕድሚት፣ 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 ንቕድሚት ምስ ጎይታ፣ ንቕድሚት፣ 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 ንቕድሚት። ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕጹጽ ዓላማ፣ ናብቲ ናይ ላዕሊ ጽውዓ። ሃሌሉያ፣ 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 ሃሌሉያ። ናባኻ ንጎይ ኣለና ጎይታ፣ ናባኻ ንጥምት ኣለና የሱስ። ንዓኻ ክንመስል ኢና ተጸዊዕና ጎይታ። ኣብዚ ምድሪ ነንሕድሕድና ክንወዳደር ኣይኮነን፣ ክብሪ ንርእስና ክንደሊ ኣይኮነን። እግዚኣብሔር ኣቦ፣ ጽዋዓናስ ንዓኻ ክንመስል ኢየሱስ። ከምቲ ንስኻ ኣብዚ ምድሪ ብርሃን ኮንካ ዝኸድካስ፣ ከምኡ ብርሃን ክንከውን ይጽዋዓና እግዚኣብሔር ኣቦ። ጽዋዓና ኸነለሊ እግዚኣብሔር ክትረድኣና ንጽሊ ኣለና። ኦ ጎይታ፣ ምዕባይ ካባኻ እዩ፣ ምሕያል ካባኻ እዩ እግዚኣብሔር። ሰብ ንስኻ ተዘይረዲእዎ፣ ሃሌሉያ፣ ምንም ክገብር ኣይክእልን እዩ እግዚኣብሔር ኣቦ። ሕጂ እውን ንእመነካ ኣለና ጎይታ። ብኣኻ ንኣቱን ንወፅእን ኣለና እሞ ጎይታ ነመስግነካ ኣለና። ልዕል በለልና ንስኻ የሱስ። ከይንደክም ሓይሊ እናሃብካ እግዚኣብሔር፣ ከይንደኪ እንዳበርታዕኻ እግዚኣብሔር፣ ብበረኸትካ እንዳንጀርበብካ እግዚኣብሔር ኣቦ፣ ኣብዚ ኸቢድ ዘመን ተሳግረና ስለ ዘለኻ ክብሪ ንህበካ ኣሎና። ኩሉ ጽቡቕ ካባኻ እዩ እግዚኣብሔር፣ ካብ ላዕሊ ኢልና ይቓልካ እግዚኣብሔር። ካባይ እንተዘይተዋሃበኩም ምንም ክትገብሩ ኣይትኽእሉን ኢኹም ኢልካና እሞ እግዚኣብሔር ኣቦ፣ ሕጂ እውን ካባኻ ክበዝሓልና እግዚኣብሔር፣ ሓይሊ ክንዓጥቕ እግዚኣብሔር ኣቦ፣ ንወንጌልካ ክንሕይል እግዚኣብሔር ኣቦ፣ እቲ ዝተጸዋዕናሉ እግዚኣብሔር ኣቦ፣ ስምካ ክንእውጅ እግዚኣብሔር፣ ምድሓን ብኣኻ ምዃኑ ክንነግር እዩ እግዚኣብሔር ኣቦ። ካብ ጫፍ ናብ ጫፍ ዓለም እግዚኣብሔር ኣቦ እናኸድና እግዚኣብሔር ኣቦ፣ ስምካ ልዕል ከነብል እዩ እግዚኣብሔር ኣቦ። እሞ እግዚኣብሔር ኣቦ፣ ሓይሊ ክትበና፣ ጥበብ ክትበና፣ ምስትውዓል ክትበና እግዚኣብሔር፣ ንዓኻ ንልምን ጎይታ። ሃሌሉያ። ክሳብ ሕጂ ኣየሕፈርካናን እግዚኣብሔር። እዚ ብሕጂ ዝመጽእ ግዜና እውን እግዚኣብሔር ናባኻ ንማዕቕቦ እግዚኣብሔር። ንዓኻ ንህበካ ህይወትና ሕጂ እውን እግዚኣብሔር። ንስኻ ክትከብረልና እግዚኣብሔር ኣቦ፣ ካብ ክፉእ ዘበለ ክትሕልወና እግዚኣብሔር። ካብ ናይ ጸላኢ ፍላጻታት ክትሕልወና እግዚኣብሔር ኣቦ። ሓለዋኻ ክበዝሓልና ንጽሊ ኣለና ጎይታ። ንምክሖ ተለናስ ንስኻ እዩ እግዚኣብሔር ኣቦ። ንቤት እግዚኣብሔር ተዘይሓለዋ ሓለውቲ ንኸንቱ ይነቕሑ ኢልካና ኢኻ እግዚኣብሔር። ሓለዋኻ ክበዝሓልና ሕጂ እውን ንጽሊ ጎይታ። ደጊምና ደጋጊምና ንዓኻ ንልምን ጎይታ። ሓይሊ ሕጂ እውን ክትበና እግዚኣብሔር ኣቦ። መንግስቲ ኣምላኽ ብቑዓት ኮይንና ክንርከብ እግዚኣብሔር ኣቦ፣ ናባኻ ክንዓቢ እግዚኣብሔር ኣቦ፣ ክትረድኣና ንጽሊ ኣለና። ርድኣና የሱስ፣ ንስኻ ኢኻ ዘለኻና እግዚኣብሔር። ሃዋርያ ንዓኻ ሒዞም እዮም ተዓዊቶም እግዚኣብሔር፣ ንዓኻ ስዒቦም እዮም ተዓዊቶም እግዚኣብሔር ኣቦ። ስጋብ ሕጂ ሽሞም ብጽቡቕ ዝለዓል ዘሎ እግዚኣብሔር ኣቦ፣ ኣብነት ዝኾኑና እግዚኣብሔር ኣቦ። ሕጂ እውን እግዚኣብሔር ኣቦ፣ ሓይልኻ ክበዝሓልና እግዚኣብሔር፣ ሞገስካ ክበዝሓልና ንጽሊ ኣለና እግዚኣብሔር። ቀቅድሜና ክትወጽእ እግዚኣብሔር ኣቦ፣ ድንጉር ዘበለ ሰጥ ከተብሎ እግዚኣብሔር ኣቦ። እግዚኣብሔር ትኽእል ኢኻ ንስኻ። ንስኻ ዝኸፈትካዮ ዝዓጽዎ የለን፣ ንስኻ ዝዓጽኻዮ እውን ዝኸፍቶ የለን እግዚኣብሔር። ኩሉ ስልጣን ብሰማይን ኣብ ምድርን ናትካ እዩ እግዚኣብሔር ኣቦ። ኣነ ምሳኹም እየ ኢልካና ኢኻ እሞ እግዚኣብሔር ኣቦ፣ ምሳና ኾንካ ዕየ። ኢየሱስ፣ ኢየሱስ፣ ኢየሱስ። ነፍስና ክትጭነቕ ኣይትግደፋ እግዚኣብሔር። ነፍስና ክትሕለሉ ኣይትግደፋ ንስኻ እግዚኣብሔር። ረድኤትና ንስኻ ኢኻ እግዚኣብሔር ኣቦ። ሰብ እንተበዝሓሉ ብጻዕሩ ዝገበሮ ይመስሎ እግዚኣብሔር። ነቲ ዝረአ ስለ ዝርኢ እዩ እግዚኣብሔር። ንሕና ግን ንዓኻ ንጥምት እግዚኣብሔር። ኣብ ነገስታት ኣይንውከልን እግዚኣብሔር። ኣብዛ ዓለም ኣይንውከልን እግዚኣብሔር። ኣባኻ ደኣ ንውከል ጎይታ። ንዓኻ ደኣ ንመርጽ ጎይታ። እመነካ ኣለና የሱስ። ኢየሱስ፣ ንስኻ ክበረልና፣ ንስኻ ንገሰልና እግዚኣብሔር። ኢየሱስ፣ ተመስገን፣ ተመስገን፣ ተመስገን ጎይታ። ልዕል በል የሱስ፣ ክበር ንስኻ የሱስ። ሃሌሉያ። ኩሉ ክብሪ ንስኻ ውሰዶ ጎይታ። ኣይ ብክእለትናን ኣይ ብሓይልናን እግዚኣብሔር፣ ንስኻ ስለ ዝደገፍካና እዩ ጎይታ። ደው ምባልናስ ካባኻ እዩ እግዚኣብሔር። ንእመነካ ኣለና ነዛ ደቂቕ እዚኣ እግዚኣብሔር። ነዛ መዓልቲ እዚኣ ንእመነካ ኣለና እግዚኣብሔር። ካባኻ እዩ ኮይኑልና ንብል ኣለና። ንእውጅ ኣለና ጎይታ፣ ንስኻ ክበር፣ ንስኻ ንገስ። እሰይ። ኣሜን፣ ኣሜን፣ ኣሜን። ጎይታ፣ ሕጂ ድማ ንጽሊ ኣለና። ሃሌሉያ። ብቓልካ ክትመጻና እግዚኣብሔር፣ ክትምዕደና ብቓልካ ጌርካ ጎይታ። ኢየሱስ፣ መዓደና ብቓልካ ጌርካ ጎይታ። ሃሌሉያ። ብቓልካ ጌርካ ፈውሰና እግዚኣብሔር፣ ብቓልካ ጌርካ ሓይሊ ዕጥቀና እግዚኣብሔር፣ ብቓልካ ጌርካ ፍልጠት ኣውርሰና እግዚኣብሔር። ኣምላኸይ፣ ብቓልካ እዩ ዝከኣል። ሰብ ብእንጀራ ጥራሕ ኣይነብርን ኢልካና ኢኻ እግዚኣብሔር ኣቦ። ብብልዕን መስተን ኣይኮነን ኢልካና ኢኻ እግዚኣብሔር ኣቦ። መንግስቲ ኣምላኽሲ ብብልዕን ብመስተን ኣይኮነትን ኢልካ ኢኻ እግዚኣብሔር። እንታይ ደኣ ብቓልካ ብመንፈስካ እዩ ጎይታ። ኩሉ ካባኻ ናባኻ እዩ እሞ እግዚኣብሔር ኣቦ። ባርያኻ ሕጂ እውን ሓይሊ ከተዕጥቆ ንጽሊ ኣለና እግዚኣብሔር። መሊስካ ሓይሊ ወስኮ እግዚኣብሔር ኣቦ። መሊሱ ኸኽብረካ እግዚኣብሔር ኣቦ፣ ተን ዘለዎ ዕድሜአን ንዓኻ ኣኽቢርካ ክሓልፍ እግዚኣብሔር ኣቦ፣ ስጋብ ሕጂ ጸጋ ዘብዛሕኻሉ እውን ንስኻ ክበር ጎይታ፣ ክበር። ክብሪ ንህበካ ኣለና የሱስ። ብነገር ኩሉ ንስኻ ክበር። ኣሜን። ክብሪ ንኣምላኽ ይኹን። ኩልኹም ቅዱሳን ኣብ ኣጸድ እግዚኣብሔር ዘለኹም፣ ከምኡ እውን ብመስመር ትከታተሉ፣ ከመይ ቀኒኹም? ደሓን ደለኹም? እግዚኣብሔር ይመስገን። ካብ ዝሓለፈ ሰሙን ናብዚ ሰሙን እዚ እግዚኣብሔር ብኹሉ ሓለውኡ ኣብዚሑ፣ ጸጉኡ ኣብዚሑ፣ ኣብዚ ክንርከብ፣ ነዚ ግዜ እዚ ኣብ ዙርያ ቃሉ ኮይንና ቃሉ ክንሰምዕ እግዚኣብሔር እዚ ዕድል እዚ ስለ ዝሃበና ስሙ ብሩኽ ይኹን። ኣብ ቃል ኣምላኽ ክንከይድ ኢና። እቲ ንመሃሮ ዘለና ክፍሊ ካብ መጽሓፍ ግብሪ ሃዋርያት ኣብ ሓድሽ ኪዳን ማለት እዩ። ካብ ምዕራፍ 13 ንደሓር ዘሎ ኢና ንርኢ ዘለና። ሕጂ እቲ ምዕራፍ 13 ኣብቲ መወዳእታ እናደምደምና፣ ኣብቲ ምዕራፍ 14 ክንሓልፍ ኢና። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና። እግዚኣብሔር ክረድኣና፣ ብመንፈሱ ኣብ ማእከልና ኮይኑ፣ ንነፍሲ ወከፍና ክዛረበና ክንጽሊ ኢና። ሓጺር ጸሎት። ጎይታናን ኣምላኽናን፣ ኣዚና ነኽብረካን ነመስግነካን ኣሎና። እዛ መዓልቲ እዚኣ ኣብ ዕድሜና ስለ ዝወሰኽካና ተመስገን። ሕጂ ድማ ጎይታ ንደልየካ ኣሎና። ስጋን ደምን ወእግዚኣብሔር ብሓይሉ ክገብሮ ዝኽእል ዋላ ሓደ የለን እሞ፣ ሓይልና ኮይንካ መንፈስ ቅዱስ ኣብ ማእከልና ተረኺብካ፣ ወኣምላኽ ንቓልካ እናገለጽካ፣ ነቲ ንሰምዖ ዘለና ምእንቲ ክርድኣናስ ኣእምሮና ክትከፍተልና፣ ምስትውዓልና እግዚኣብሔር ክትከፍቶ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ ኩሎም ደቅኺ ካብ እግዚኣብሔር ዝተማህሩ እዮም ክኾኑ እዮም ተባሂሉ ተጻሒፉ ኣሎ እሞ፣ ብኣኻ እተማህሩ ሰባት ክንከውን ርድኣና። ግዜና ንኣኻ ንበካ፣ ኩሉ ኩነታትና ንኣኻ ንበካ። ምሳና ስለ ዘለኻ ተመስገን። ሽም የሱስ፣ ኣሜን። ኣብ ግብሪ ሃዋርያት ምዕራፍ 13 ካብ ጥቕሲ 50 ጀሚሩ ስጋዕ 52 እቲ ናይ መወዳእታ፣ ጳውሎስን በርናባስን እቶም ሃዋርያት ኣብዚ ቀዳማይ ጉዕዞ፣ ሚስዮናዊ ጉዕዞኦም ዘገልገልዎ ኣገልግሎት እዩ ቅዱስ ሉቃስ ተር ኣቢሉ ዝነግረና። ሕጂ እናገልገሉ ክኸዱ ከለዉ እቲ ዝኾነ ነገራት ኣበይ ከም ዝኸዱ፣ እንታይ ከም ዝገበሩ፣ እንታይ ከም ዝበጽሖም በብሓደ እዩ እቲ ጸብጻብ ዘቕርብ ሉቃስ ማለት እዩ። ሕጂ ብዚ ምዕራፍ 13 ጥቕሲ 50 ኣብ ቤት መቕደስ፣ ኣብ ቤት ጸሎት ኣይሁድ በርናባስን ሳውልን ነቲ ወንጌል ምስ ነገርዎ፣ የሱስ ክርስቶስ ንሱ እቲ መሲሕ ንምድሓን ዝተገልጸ፣ ናብ ኣይሁዳውያን ከድሕኖም ኢሉ ከም ዝመጸ ምስ ነገሮም፣ ኣብ ክልተ ከም እተኸፍሉ ርኢና። ገሊኦም ነቲ ወንጌል ሓንጎፋይ ኢሎም ተቐቢሎሞ፣ ገሊኦም ከኣ ንጽርጽሮት ኣብ ልቦም ሓዲርዎም ነቲ ወንጌል ተጻሪሮሞ ንጎይታናን መድሓኒናን የሱስ ክርስቶስ ኣይተቐበልዎን። ንሃዋርያት ከኣ ስደት ኣለዓዒሎምሎም እዮም። ስለዚ ብዛ 50 ክብለና፣ ኣብ ጥቕሲ 50 ክነግረና ከሎ፣ ኣይሁድ ግና ነተን እግዚኣብሔር ዝፈርሃ ሕፉራት ኣንስትን ነቶም ዓበይቲ ዓድን ኣነዓብዎም። ኣብ ሃዋርያት ኣብ ጳውሎስን ኣብ ባርናባስን ድማ ስደት ኣለዓሉ። ካብ ወሰን ምድሮም እውን ሰጎግዎም። እዚ ኣብ ኣንጾኪያ ናይ ጲስድያ ኣብ ንእሽተይ እስያ ትርከብ ዓዲ ዝኾነ እዩ ዝነግረና ዘሎ። ካብ ወሰን ምድሮም ከዓ ሰጎግዎም። ካብ ኣንጾኪያ ሰጊጎሞም፣ ንሳቶም ከዓ ተጎጋ ኣእጋሮም ነገፉሎም እሞ ናብ ኢቆንዮም ከዱ። እቶም ደቂ መዛሙርቲ ድማ፣ እቶም ጎይታ ኣሚኖም ኣብ ኣንጾኪያ ዝተረፉ ደቂ መዛሙርቲ ከዓ ሓጎስን መንፈስ ቅዱስን መልኡ ይብለና። እዚ ቃል ዝቕርብ ኢልና እንተርኢናዮ፣ እቶም ኣይሁዳውያን ንጳውሎስን በርናባስን ብመጎተ ከሸንፍዎም ከም ዘይከኣሉ ምስ ረኣዩ፣ እተጣበብዎ ጥበብ ንርኢ። እቲ እተጣበብዎ ጥበብ ከዓ ነተን ሕፉራት ኣንስቲ፣ ከምኡ እውን ነቶም መራሕቲ ህዝቢ ዝኾኑ ሓባቢሎም ኣንጻር ሃዋርያት ክለዓዓሉ ክትንስኡ እዮም ገይሮሞም። እቶም ዓበይቲ ዓድን እተን ሕፉራት ኣንስትን ድማ ምስ ኩሎም ኣይሁድ ሓቢሮም ንሃዋርያት ኣጋፍዕዎም፣ ክሳዕ ነታ ከተማ ሓዲጎም ዝኸዱ ድማ ኣጽበቡሎም። ሃዋርያ ጳውሎስ ኣብቲ ንጢሞቴዎስ ዝጸሓፎ መልእኽቱ ብዛዕባ እዚ ዘጋጠሞ ኣብ ኣንጾኪያ ናይ ጲስድያ ዘጋጠሞ ስደትን ዝረኸቦ መከራን ጽሒፉሉ ኣሎ። ከምዚ ክብል ኣብ ካልኣይ ጢሞቴዎስ ምዕራፍ 3 ጥቕሲ 11 ከምዚ ኢልዎ፣ ኣብ ኣንጾኪያን ኢቆንዩምን ልስጥራን ብዝበጽሓኒ ስደተይ መከራይ ከመይ ዝበለ ስደት ጾርኩ፣ ጎይታ ግና ካብ ኩሉ ኣድሓነኒ ኢሉ መሪር ዝኾነ ጸበባ ኣብ ኣንጾኪያን ኣብ ኢቆንዩምን ኣብ ልስጥራን፣ እዚአን ወረዳታት እየን፣ ኣብ ንእሽተይ እስያ ዝርከባ ወረዳታት ምዃነን ኢና ንርኢ በቲ ጂኦግራፊያዊ ኣቀማምጣ። ኣብዘን ዓድታት እዚኣተን ከኣ ሃዋርያ ጳውሎስን በርናባስን ወንጌል ክሰብኩ ከለዉ ዝኸፈልዎ ዋጋ ዘይተኣደነ ከም ዝነበረ፣ ብዙሕ ስቓይ ከም ዝበጽሖም እዩ ዝገልጽ። ኣብቲ ንሰብ ቆሮንጦስ ዝጸሓፎ መልእኽቱ ንሃዋርያ ጳውሎስ ብዛዕባ ኣብዚ ቦታ እዚ ዝበጽሖ መከራ ክዝርዝር ከሎ፣ ኣይሁዳውያን ብሽመል ንጳውሎስን ንበርናባስን ከም ዝዘበጥዎም ነጊሩ ኣሎ። ኣብ ካልኣይ ቆሮንጦስ ምዕራፍ 11 ካብ ጥቕሲ 24 ጀሚርና ከነንብቦ ከለና፣ ብኣይሁድ ሓሙሽተ ግዜ ነርብዓስ ሓደ ጎደል ተገሪፈ፣ ሓሙሽተ ሳዕ 39 ግዜ ኣብ ዝባኑ፣ ብሓለንጊ ገይሮም፣ ብሽመል ገይሮም ከም ዝዘበጥዎም። ብርግጽ ጳውሎስ እዩ ዝዛረብ ዘሎ፣ በርናባስ ኣብኡ ስለ ዝነበረ፣ ክንግምት ንኽእል ኢና። ባርናባስ እውን ኣብኡ ምስ ጳውሎስ ተኸትኪቱ እዩ። 39 ብሽመል ገይሮም 39 ግዜ ሓሙሽተ ሳዕ፣ ዘቢጦሞም፣ ገሪፎሞም። ንምንታይ 39 ጥራይ 40 ዘይበሉ? ንምንታይ ጳውሎስ ን40 ሓደ ጎደል ዝበለ? በቲ ቅድም ዝነበረ ሕጊ 40 እንድሕር ዘቢጥካዮ ንሓደ ሰብ ብድሕሪኡ ክትሃርሞ ኣይትኽእልን ኢኻ። ካብ 40 ንላዕሊ ኸኣ ሓንሳእ ወስ እንተኢልካዮ ንዓኻ ነቲ ሃራሚ እዮም በጥ ኣቢሎም ብኹርማጅ ዝቐጽዕዎ ዝነበሩ። ስለዚ መመሊሶም ምእንቲ ክሃርምዎስ ሓደ ክልተ ኢሎም ክሳዕ 39 ምስ ዘበጥዎ ስቕ ይብል እሞ እንደገና ሓደ ኢሎም ይጅምሩ፣ መሊሶም ከኣ ይዘብጥዎ። ስለዚ ዝባኖም ከመይ ቆሲሉን ተሳቕዮም ከም ዝነበሩ፣ ደም እውን ይወፅእ ከም ዝነበረ ክንግምት ንኽእል ኢና። ብሽመል ምዝባጥ ጥራይ ዘይኮነ፣ ን40 ሓደ ጎደል ተገሪፈ፣ ጥቕሲ 25፣ ሰለስተ ሳዕ ብሽመል ተዘቢጠ፣ ሓደ ሳዕ በእማን ቀጥቀጡኒ፣ ሰለስተ ሳዕ እታ ዝነበርኳ መርከብ ተሰብረት። ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ ኢሉ ጳውሎስ ስለ ወንጌል ኢሉ ዝኸፈሎ ዘይተኣደነ መከራ ከም ዝኾነ ይነግረና። በዚ ዝገጠሞም ከቢድ መከራ ድማ ኣብ ኣንጾኪያ ምስ ገጠሞም ማለት እዩ፣ ነታ ከተማ ሓዲጎም ናብ ኢቆንዮም እትበሃል ከተማ ክኸዱ እዮም ተገዲዶም። ካብታ ከተማ ክወፁ ከለዉ ዝገበርዎ ነገር ዘገርም ነገር እዩ። ኣብ ጥቕሲ 51 ክነግረና ከሎ፣ ንሳቶም ከዓ ተጎጋ ኣእጋሮም ነገፉሎም እሞ ናብ ኢቆንዩም ከዱ። ስለዚ ካብ ኣንጾኪያ ናብ ኢቆንዩም ክኸዱ ከለዉ፣ እዛ ኢቆንዩም ትበሃል ኣብ ደቡባዊ ምዕራብ ሸነኽ ናይ ኣንጾኪያ እያ ትርከብ፣ 8 ማይል ከዓ እያ ትርሕቕ። ናብኣ ክኸዱ ከለዉ ምስ ወፁ ካብታ ከተማ፣ እቲ ካብታ ከተማ ዝለገቦም ተጎጋ ነጊፎሞ ከም ዝወፁ ኣብታ ከተማ ኢና ንርኢ። እዚ ተጎጋ ምንጋፍ ድማ እቶም ኣይሁድ ንጎይታ ብዘይምእዛዞም ዝስዕቦም ፍርዲ ኣምላኽ ኣዝዩ ዘፍርሕን ዘስካሕክሕን ከም ዝኾነ ዘርኢ ተግባር እዩ ነይሩ እቲ ተጎጋ ኣእጋር ምንጋፍ። እዚ ግብሪ ምንጋፍ ተጎጋ ኣእጋር ድማ ከቢድ መቕጻዕቲ ኣምላኽ ኣብ ልዕልቶም እተነግፈሎም ከም ዘውርድ ዝገልጽ ምልክት ፍርዲ እዩ ነይሩ። ጎይታናን መድሓኒናን ኢየሱስ ክርስቶስ ብስጋ ኣብዛ ምድሪ እዚኣ እናተመላለሰ ከሎ፣ ንደቂ መዛሙርቱ በብኽልተ ገይሩ ወንጌል መንግስቲ ኣምላኽ ክሰብኩ ክልእኮም ከሎ፣ ነታ ዘይተቐበለቶም ከተማ ተጎጋ ኣእጋሮም ክነግፉ እዩ ኣዚዝዎም። እዚ ኣብ ሉቃስ ምዕራፍ 10 ጥቕሲ 10 ክንሪኦ ንኽእል ኢና። ከምዚ ኢልዎም ጎይታ፣ እታ ዝኣተኹምዋ ከተማ እንተዘይተቐበለትኩም ግና፣ ናብ ኣደባባይ ወፂእኩም፣ እቲ ካብታ ከተማኹም ዝለገበና ተጎጓካ ንነግፈልኩም ኣሎና። እታ መንግስቲ ኣምላኽ ናባኻትኩም ከም ዝቐረበት ግና እዚ ፍለጡ በሉ። ጥቕሲ 12፣ በታ መዓልቲ እቲኣ ካብ ነታ ከተማ እቲኣስ ንሶዶም ከም ዝቐልል እብለኩም ኣለኹ ኢሉ ጎይታ ተዛሪብዎም። ስለዚ ንጎይታ ዘይምቕባል፣ ነቲ ወንጌል ዘይምቕባል ዘምጽኦ ሳዕቤን ኣዝዩ ከቢድ ከም ዝኾነ፣ እቲ ፍርዲ ኣምላኽ ኣዝዩ ከቢድ ከም ዝኸውን፣ ንየሱስ ክርስቶስ እምቢ ምባል፣ ንየሱስ ክርስቶስ ዘይምቕባል፣ የሱስ ክርስቶስ ንሱ ንምድሓን ተገልጸ መሲሕ ምዃኑ ዘይምቕባል፣ እምቢ ምባል፣ ንወንጌል ምንጻግ፣ ምጽራር ንየሱስ ኣብ መወዳእታ በታ መዓልቲ እቲኣ ኢሉ ኣሎ። እታ ናይ መወዳእታ መዓልቲ ክትከውን ከላ፣ ንሶዶምን ጎሞራን ዝወረደ እሳት እኳ ይቐልል፣ ንዓታተን ይሓይሽ፣ ዘስካሕክሕ ነገር ከም ዝኸውን ይነግረና። እዚ ተጎጋ ኣእጋር ምንጋፍ ኣብ ቀደም ዘመን ከም ባህሊ ልሙድ ዝነበረ እዩ። እቶም ኣህዛብ ካብ ዓዶም፣ ካብ ዓድታቶም ናብ ዓድታት እስራኤል ክኣትዉ ከለዉ፣ ናይ ምድሮም ሓመድ ኣብ እስራኤል ምእንቲ ከይኣቱ ኢሎም፣ እቶም እስራኤላውያን ተጎጋ ኣእጋሮም ቅድሚ ምእታዎም ኣብቲ ዓዲ ክነግፉ ይግድድዎም ነበሩ። እዚ ድማ ርኽሰት ናይተን ንጣዖታት ዘምልኻ ዓድታት ኣህዛብ ኣብ ዓዶም ኣብ እስራኤል ከይኣቱ ኢሎም እዮም ከምኡ ዝገብሩ ዝነበሩ። እቶም ሃዋርያት ተጎጋ ኣእጋሮም ክነግፉ ከለዉ ድማ፣ እቶም ንጎይታ ዝነጸግዎ ኣይሁድ ካብቶም ዘይተገዝሩ መምለኽቲ ጣዖት ዝኾኑ ከም ዘይሕሹ ዝገደዱ እኳ ምዃኖም ዝገልጽ ተግባር እዩ ዝነበረ። ስለዚ ንወንጌል ጎይታናን መድሓኒናን ምጽራሮም እቶም ኣይሁድሲ ንጎይታ ዘይምቕባሎም፣ ንርእሶም ንዘይተኣደነ ከቢድ ፍርዲ ኣምላኽ ኣሕሊፎም ከም ዝሃብዋ ዘረጋግጽ ነገር እዩ ማለት እዩ። ክብሪ ንኣምላኽ ይኹን። ስለዚ ሃዋርያት እዚ ገይሮም ካብ ኣንጾኪያ ወፂኦም ጳውሎስን በርናባስን ንኢቆንዩም ተባህለት ከተማ ክኸዱ ከለዉ፣ እቶም ብድሕሪኦም ዝተረፉ ኣመንቲ ነቲ ወንጌል ዝተቐበልዎ ኣብ ኣንጾኪያ ናይ ጲስድያ ዝነበሩ ሃዋርያ ጳውሎስን በርናባስን ገዲፎሞም ብስደት ምኽንያት ዝኸዱ፣ እቶም ብድሕሪት ዝተረፉ ደቂ መዛሙርቲ ጎይታ ግና እንታይ ከም ዝኾነ ኣብኣቶም ክነግረና ከሎ፣ ብጥቕሲ 52፣ እቶም ደቂ መዛሙርቲ ድማ ሓጎስን መንፈስ ቅዱስን መልኡ ይብለና። ስለዚ ኣብታ ከተማ ናይ ኣንጾኪያ ክልተ ነገር፣ ገሊኦም ብነድሪ ተመልኡ፣ ሰብ ብዝገብሮ ምርጫ ወይ ሓጎስን መንፈስ ቅዱስን ይምላእ፣ ወይ ድማ ፍርድን ሕርቃንን ጽልእን ይምላእ። እዞም ሰብ ኣብ ኣንጾኪያ ዝነበሩ ሰብ ኣንጾኪያ ናይ ጲስድያ ድማ እዚ ዕጫ እዚ እዩ ኣጋጢምዎም። ኣብ መወዳእታ እቲ ጽልእን ተጻብኦታትን መከራን ኣዝዩ እናነሃረ ስለ ዝኸደ፣ ጳውሎስን በርናባስን ነታ ከተማ ኣንጾኪያ ሓዲጎም ኣስታት 8 ማይል ርሒቓ ናብ እትርከብ ከተማ ኢቆኒም ኣቢሎም እዮም መገዶም ዘምርሑ። ኣብ ኢቆኒም ምስ በጽሑ፣ እቲ ቀጺሉ ዝኾነ ታሪኽ ኣብቲ ዝስዕብ ምዕራፍ፣ ኣብ ምዕራፍ 14፣ ቅዱስ ሉቃስ ከምዚ ገይሩ ኣዘንትዩልና ኣሎ። ኣብዚ ምዕራፍ 14፣ ካብ ጥቕሲ 1 ስጋዕ 28 ዘሎ ብምሉኡ ከነንብቦ ኢና። እቲ ታሪኽ እንታይ ከም ዝኾነ ምስ ኣንበብናዮ ኸኣ ቀስ ኢልና ሓደ ብሓደ ክንሪኦ ኢና። እቲ ኣርእስቲ ናይዚ ምዕራፍ 14፣ እቲ እንሪኦ ቀንዲ መልእኽቲ፣ ምልክት ሓቀኛ ኣገልጋሊ የሱስ ክርስቶስ ኢና ኣብቲ ምዕራፍ ንርኢ። እቲ ሓቀኛ ጽውዓ ዘለዎ ናይ ጎይታ ኣገልጋሊ ዝኾነ ዘርእዮ ባህሪ፣ ዘገልግሎ ኣገልግሎት ከመይ ከም ዝኾነ ኣብዚ ምዕራፍ 14 ኣንጸባሪቕዎ ኣሎ። ሕጂ ሓቢርና ካብ ጥቕሲ 1 ጀሚርና ስጋዕ ጥቕሲ 28 ከነንብቦ ኢና። ከምኡ ድማ በርናባስን ጳውሎስን ማለት እዩ ኣብ ኢቆንዩም ኮነ። ሓቢሮም ኣብ ቤት ጸሎት ኣይሁድ ኣትዮም። ሕጂ ኸኣ ልክዕ ኣብ ዝኣተውዎ ከተማ ቅድም ናብ ኣይሁድ እዮም ዝኸዱ ነይሮም። ቅድም ናብ ቤት ጸሎት ኣይሁድ ይኸዱ እሞ ኣብኡ ኣትዮም ከኣ ዕድል ምስ ተኸፍተሎም ከኣ ነቲ ወንጌል ይነግርዎ እዮም ነይሮም። ኣብ ኣንጾክያ ከም ዝገበርዎ ሕጂ ኸኣ ኣብ ኢቆንዩም ከኣ ይገብርዎ ኣለዎ። ኣብ ኢቆንዩም ከኣ ኮነ ሓቢሮም ኣብ ቤት ጸሎት ኣይሁድ ኣትዮም ካብ ኣይሁድን ጽርኣውያንን ኣዝዮም ብዙሓት ህዝቢ ክሳዕ ዝኣምኑ ተዛረቡ። እቶም ዘይኣመኑ ኣይሁድ ግና ልቢ እቶም ኣህዛብ ናብቶም ኣሕዋት ኣነቓነቑን ኣኽፍኡን። ኣብኡ ነዊሕ ወርሓት ከኣ ተቐመጡ። በቲ ትእምርትን ተኣምራትን በእዳዎም እናገበረ ንቓል ጸግኡ ምስክር ዝሃበ ጐይታ ተኣሚኖም ብትብዓት ተዛረቡ። ደቂ እታ ከተማ ኸኣ ኣብ ክልተ ተመቕሉ። ገሊኦም ምስ ኣይሁድ፣ ገሊኦም ድማ ምስ ሃዋርያት ኮኑ። ኣህዛብን ኣይሁድን ምስ መኳንንቶም ሓሳር ኬጽግብዎምን ብዳርባ እምኒ ክቐትልዎምን ምስ ተላዕሉ፣ ንሳቶም ድማ እዚ ምስ ፈለጡ፣ ናብ ከተማታት ሊቆንያን ናብ ልስጥራን ናብ ደርቤን ኣብ ከባቢኤን ናብ ዘላ ሃገር ሃደሙ። ኣብኡ እውን ወንጌል ይሰብኩ ነበሩ። ሓደ ሰብኣይ ኣእጋሩ ዝሞተ፣ ካብ ከርሲ ኣዲኡ ጀሚሩ ዝማህመነ፣ ተዛዊሩ እኳ ዘይፈልጥ፣ ኣብ ልስጥራ ተቐሚጡ ነበረ። ንሱ ንጳውሎስ ክዛረብ ከሎ ሰምዐ። ጳውሎስ ድማ ተኲሩ ጠመቶ፣ ክሓዊ እምነት ከም ዘላቶ ምስ ረኣየ፣ ድምፁ ዓው ኣቢሉ፣ "ትኽ ኢልካ ደው በል፣ ትኽ ኢልካ በእጋርካ ደው በል" በሎ። ብድድ ኢሉ ኸኣ ተዛወረ። ሽዑ እቶም ህዝቢ ጳውሎስ ዝገበሮ ምስ ረኣዩ፣ ድምፆም ዓው ኣቢሎም ብዘረባ ሊቆኣንያ፣ "ኣማልኽቲ ብኣርኣያ ሰብ ኣባና ወሪዶም" በሉ። ንበርናባስ ድያ በልዎ። ንጳውሎስ ድማ መራሕ ዘረባ ስለ ዝኾነ ሄርሜስ በልዎ። ካህን፣ እዞም ክልቲኦም ድያን ሄርሜስን ዝበሃሉ ኣማልኽቲ ናይ ግሪኽ እዮም ነይሮም። ድያ እቲ ሱፕሪም ዝኾነ፣ እቲ ናይ መወዳእታ ሓይሊ ዘለዎ፣ ድያ ኢሎም ዝጽውዕዎ ኣምላኽ እዩ። ካልእ ሽሙ ዙስ ተባሂሉ ይጽዋዕ። ካልእ እውን ጁፒተር ኢሎም እውን ይጽውዕዎ ነይሮም እዮም። እዚ እቲ ዝለዓለ ሱፕሪም ዝኾነ ኣምላኾም፣ ናይ ጣዖት ኣምላኽ ናይ ግሪኽ ዝነበረ እዩ። ሄርሜስ ከኣ መልእኽቲ ካብ ሱፕሪም ጋድ፣ ካብቲ ላዕሊ ዝኾነ ኣምላኽ ተቐቢሉ ምስጢር ዝገልጽ፣ ቃል ዘምጽእ፣ መልእኽቲ ዘምጽእ ኣምላኽ ሄርሜስ ኢሎም እዮም ዝጽውዕዎ ዝነበሩ። ናይዚ ምልክት እዚ ኸዓ ሜርኩሪ፣ እቲ ሓደ ጁፒተር እዩ፣ እቲ ሓደ ኸዓ ሜርኩሪ እዩ ነይሩ። ስለዚ ብዘረባ ኒቆላውያን ገይሮም፣ ሊቆኣንያን ገይሮም፣ ኣማልኽቲ በረኣያ ሰብ ናባና ወሪዶም በሉ። ንበርናባስ ድያ በልዎ፣ ንጳውሎስ ድማ መራሕ ዘረባ ስለ ዝኾነ ሄርሜስ በልዎ። ካህን እቲ ኣብ መንጽር ከተማ ዝነበረ መቕደስ ድያ ድማ ኣብዑርን ኣኽሊላት ዕምባባን ናብቲ ደጌታት ኣምጺኡ ምስቶም ሰብ ኮይኑ ክስዋኣሎም ደለየ። ግናኸ ጳውሎስን በርናባስን እቶም ሃዋርያት እዚ ምስ ሰምዑ ክዳውንቶም ቀደዱ፣ እናጨደሩ ኸዓ ናብቶም ህዝቢ ጎየዩ እናበሉ፣ ኣቱም ሰብ፣ ንምንታይ እዚ ነገር እዚ እትገብሩ? ንሕና ድማ ከማኻትኩም ዝፍጥረትና ሰብ ኢና። ካብዚ ኸንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘለዉ ኩሎም ዝፈጠረ ህያው ኣምላኽ ክትምለሱ ነበስረኩም ኣሎና። ንሱ ብዝሓለፈ ወለዶ ንኹሎም ኣህዛብ መመገዶም ክኸዱ ሓደጎም። ምስናይ እዚ ኸዓ ጽቡቕ እናገበረ ካብ ሰማይ ዝናምን ዘመን ፍርያትን እናሃበኩም ንልብኹም እውን ብመብልዕን ሓጎስን እናጽገበ ርእሱ ብዘይ ምስክር ኣይሓደገን። እዚ ኢሎም ከኣ ከይስውኡሎም ነቶም ህዝቢ ብሓይለ ገደል ከልከልዎም። ኣይሁድ ከኣ ካብ ኣንጾኪያ ካብ ኢቆንዩም መጹ። ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈጽፈጽዎ። ዝሞተ መሲልዎም ከኣ ካብታ ከተማ ንወጻኢ ጎተትዎ። እቶም ደቂ መዛሙርቲ ኸቢቦሞ ከለዉ ኸኣ ብድድ ኢሉ ናብታ ከተማ ኣተወ። ንጽብሒቱ ኸኣ ምስ በርናባስ ናብ ደርቤ ከደ። ኣብታ ከተማ እቲኣ ድማ ወንጌል እናሰበኹ ብዙሓት ደቂ መዛሙርቲ ምስ ገበሩ፣ ናብ ልስጥራን ናብ ኢቆንዩምን ናብ ኣንጾኪያን ተመልሱ። ነፍሲ እቶም ደቂ መዛሙርቲ ኣጽንዑ። ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ኸኣ ኣብ እምነት ክጸንዑ ይምዕድዎም ነበሩ። ኣብ መማሕበሩ ሽማግለታት ምስ ሓረዩሎም ድማ ብጾምን ብጸሎትን ናብቲ ብእኡ ዝኣመኑ ጎይታ ኣማዕቀብዎም። ብጲስድያ ሓሊፎም ናብ ጳምፊልያ መጹ። ኣብ ጴርጌ ነቲ ቃል ምስ ነገሩ ናብ ኣጣልያ ወረዱ። ካብኡ ኸኣ ናብታ ነቲ ዝፈጸምዎ ዕዮ ኣብኣ ንጸጋ ኣምላኽ ዘማሕጸንዎም ኣንጾኪያ ብመርከብ ተሳገሩ። ናብኡ ምስ በጽሑ ንማሕበር ኣኪቦም ኣምላኽ ዝገበረሎም ኩሉን ኣህዛብ ከኣ ደገ እምነት ከም ዝኸፈተሎም፣ ንኣህዛብ ከኣ ደገ እምነት ከም ዝኸፈተሎምን ኣዘንተውሎም። ምስቶም ደቂ መዛሙርቲ ከኣ ሓየሎ መዓልቲ ጸንሑ። ስለዚ ኣብዚ ምዕራፍ 14 እቲ ቀዳማይ ሚስዮናዊ ጉዕዞ ካብ ኣንጾኪያ ዝጀመርዎ፣ እንደገና ተመሊሶም ናብ ኣንጾኪያ ደምዲሞም ክምለሱ ከለዉ ኢና ንርኢ። ቀዳማይ ጉዕዞ ኣብ ምዕራፍ 14 እቲ ሚስዮናዊ ጉዕዞ ናይ ጳውሎስ ኣብኡ ይውዳእ። ተመሊስና ነዚ ምዕራፍ እዚ ቀስ ኢልና በብሓደ እንታይ ይብል ከም ዘሎ ክንሪኦ ክንፍትን ኢና። ካብዚ ምዕራፍ እዚ ገለ ሸውዓተ ዝኾኑ ረቋሒታት ዕዉት ኣገልጋሊ ወንጌል ክንቃርም ንኽእል ኢና። ሸውዓተ ነገራት ካብዚ ብዛዕባ ዕዉት ኣገልጋሊ ከመይ ከም ዝመስል ባህርያቱ ዝገልጹ ሓደ ብሓደ ከነውጽእ ኢና። ንሳቶም ድማ ቀዳማይ ውህበት ጸጋ መንፈስ ቅዱስ፣ ካልኣይ ትብዓት ሃዋርያት፣ ሳልሳይ ትሕትና ሃዋርያት፣ ራብዓይ ጽንዓት ቶም ሃዋርያት፣ ሓምሻይ ሓልዮት ናይቶም ሃዋርያት፣ ሻድሻይ ተወፋይነት ኮሚትመንት ናይቶም ሃዋርያት፣ ሻብዓይ ኣኽብሮት ረቨረንስ ናይቶም ሃዋርያት ክንርኢ ኢና። ቀዳማይ ውህበት ጸጋ መንፈስ ቅዱስ፣ እቲ ውህበት ኢለዮ ዘለኹ ምግላጽ መንፈስ ማለት እዩ። እቲ ምግላጽ መንፈስ ንሃዋርያት ተዋህበ፣ ኣብኡ ብደንቢ እቲ መንፈስ ክሰርሕ ከሎ ምስቶም ሃዋርያት ኢና ንሪኦ። ኣብ ጳውሎስን በርናባስን እቶም ሃዋርያት ውህበት ጸጋ መንፈስ ቅዱስ ከመይ ይዓዪ ከም ዝነበረ ካብቲ ጽሑፍ፣ ካብዚ ዘንበብናዮ ጽሑፍ ክንግንዘብ ንኽእል ኢና። ብሓቂ መንፈሳዊ ኣገልግሎት ብሓይሊ ስጋን ጥበብ ሰብን ዝዕመም ኣገልግሎት ኣይኮነን። ውህበት ጸጋ መንፈስ ቅዱስ የድሊ። ንምዝርጋሕ ወንጌል ምልኣት ጸጋ ኣምላኽ ከመይ ኣዝዩ ኣድላይ ምዃኑ ካብቲ ኣቐዲምና ዝረኣናዮ ኣገልግሎት ሃዋርያት ዛጊድ ተገንዚብና ኣሎና። ውህበት ጸጋ መንፈስ ቅዱስ ካብቲ ብተፈጥሮኣዊ ክእለትና ንገብሮ ኣዝዩ እዩ ዝፍለ። ብተፈጥሮኣዊ ውህብቶና ንዓሞም ዕማማት ክህልዉ ይኽእሉ እዮም። መንፈሳዊ ኣገልግሎት ግና ብውህበት ጸጋ መንፈስ ቅዱስ እዩ ዝዕየ እምበር ብተፈጥሮኣዊ ውህብቶ ኣይዕየን እዩ፣ ኣይዕመምን እዩ። ጎይታናን መድሓኒናን የሱስ ክርስቶስ ነቶም ዝሓረዮም ደቂ መዛሙርቱ ቅድሚ ወንጌል ወፂኦም ምስባኾም ምግልጋሎም ሓይሊ ካብ ላዕሊ ክዕጠቑ ከም ዘለዎም፣ ሓይሊ ክሳዕ ዝቕበሉ ከይወፁ እዩ ተማሕፂንዎም። ከይትወፁ ሓይሊ ከይለበስኩም ኢልዎም። ንምንታይ እንተኢልና፣ ብዘይ ሓይሊ መንፈስ ቅዱስ እቲ ኣገልግሎት ወንጌል፣ እቲ መንፈሳዊ ኣገልግሎት ሰፍ ዘይብል ከቢድ ስለ ዝኾነ፣ ብስጋ ክትውድኦ፣ ብስጋ ክትገብሮ ቀሊል ከም ዘይኮነ ስለ ዝፈለጠ፣ ሓይሊ መንፈስ ቅዱስ ክሳዕ ዝቕበሉ ኣብ ኢየሩሳሌም ክጸንሑ፣ ኣብ ኢየሩሳሌም ክጽበዩ ከም ዘለዉ እዩ ነጊርዎም። እዚ ጽሑፍ እዚ ኣብ ግብረ ሃዋርያት ምዕራፍ 1 መጀመርያ ከነንብብ ከለና ኣብ ጥቕሲ 4 ከምዚ ኢልዎም። ጥቕሲ 4፣ ጥቕሲ 5፣ ጥቕሲ 8። ምሳታቶም ብሓንሳእ ከሎ ኸኣ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ካባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወፁ ኣዘዞም። ትእዛዝ እዩ ነይሩ፣ ከይትወፁ ኢልዎም። እንተረኣይዎ የሱስ ሞይቱስ ተንሲኡ እዩ፣ ኩሉ ነገር ይርእይዎ ኣለዉ፣ ተማልአ እዩ ዝመስል። ዝኣክል ድማ ትምህርቲ ተማሂሮም እዮም፣ 3 ዓመትን ፈረቓን። ሕጂ የሱስ ከዓ ተንሲኡ ህያው ኮይኑ ይርእይዎ ኣለዉ። ከይዶም ክምስክሩ ቁሩብ ዝመስል ነገር እዩ ነይሩ፣ ክገብርዎ ዝኽእሉ ዝመስል ነገር እዩ ነይሩ። እቲ ህያው ጎይታ ተሲኡ ርእዮሞ እዮም፣ ብዓይኖም ብእዳዎም ዳህሲሶሞ እዮም። ሕጂ ከይዶም ክምስክሩ ንድሕሪት ዝመልሶም ነገር የለን፣ ክገብርዎ ዝኽእሉ እዩ ዝመስል ነይሩ። እቲ ትምህርቲ ዝኣክል ትምህርቲ ከዓ 3 ዓመትን ፈረቓን ተኻፊሎም ግራጅዌት ገይሮም እዮም። ግና ጎይታ ዝበሎም ግን ኪዱ ይኮነን ኢልዎም፣ ተጸበዩ፣ ከይትወፁ፣ ጽንሑ፣ ሓይሊ ክሳዕ ትቕበሉ፣ መንፈስ ቅዱስ ኣባኻትኩም ስጋዕ ዝመጽእ ሓይሊ ክሳዕ ትቕበሉ ከይትወፁ ኢሉ እዩ ኣዚዝዎም። ኣብ ጥቕሲ 8 እንትርኢና ኣብቲ ግብረ ሃዋርያት፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም ኢልዎም። ስለዚ ክሳዕ ወሰን ምድሪ ዝኸይድ፣ ካብ ወለዶ ናብ ወለዶ ኸዓ ዝቕጽል መልእኽቲ ስለ ዝኾነ፣ ብስጋ ዝዕመም ነገር ከም ዘይኮነ ርዱእ እዩ። ሰፍ ዘይብል ዓቢ ከቢድ ሓላፍነት ከም ዝኾነ ኢና ንርኢ ዘለና ማለት እዩ። ስለዚ ብዘይ ሓይሊ መንፈስ ቅዱስ፣ ብዘይ ዕጥቂ መንፈስ ቅዱስ፣ ብዘይ ሓገዝ ናይ መንፈስ ቅዱስ እቲ ዕዮ ወንጌል ክዕመም ፈጺምካ ኣይክእልን እዩ። ብሓይሊ መንፈስ ቅዱስ ተደጊፍካ ዝዕየ ዕዮ ከም ዝኾነ ነቕልበሉ። በርናባስን ሳውልን እቶም ሃዋርያት ድማ ብሓይሊ መንፈስ ቅዱስ በርቲዖም፣ ብምግላጽ መንፈስ ተደጊፎም እዮም ነቲ ወንጌል ኣብ ኣህዛብ ከምኡ እውን ኣብ ህዝብታት ከብጽሕዎ ዝኸኣሉ። እቶም ብጎይታናን መድሓኒናን የሱስ ክርስቶስ ንኣመንቲ ንማሕበር ዝተዋህቡ ምግላጻት መንፈስ ክሕግዙና፣ ከነገልግል ከለናስ ምሳና ኮይኑ መንፈስ ቅዱስ ክዓይ ዝተዋህቡና ዝተፈላለዩ ውህበታት መንፈስ ቅዱስ ኣለውና። ንኦም እናተጠቐምና ብሓይሊ መንፈስ ቅዱስ እናተደረኽና እናተደገፍና ኢና ነቲ ወንጌል ከነብጽሖ እንኽእል። እቶም ምግላጻት መንፈስ ንማሕበር ዝተዋህቡ ክሕግዝዋ ኣብ መጽሓፍ ቅዱስ ሃዋርያ ጳውሎስ ጽሒፉልና ኣሎ። እቶም ምግላጽ መንፈስ ኣብ ቀዳማይ ቆሮንጦስ ምዕራፍ 12 ካብ ጥቕሲ 4 ጀሚርና ስጋዕ ጥቕሲ 11 ትሽዓተ ምግላጽ መንፈስ ኣብኡ ተዋሂቦም ኣለዉ። ንሳቶም ከኣ ከምዚ ይብል፣ እምበኣር ከውህበት በበይኑ እዩ፣ መንፈስ ግና ሓደ ንሱ እዩ። ኣገልግሎት በበይኑ እዩ፣ ጎይታ ግና ሓደ ንሱ እዩ። ግብሪ ሓይሊ ድማ በበይኑ እዩ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። ግናኸ ንነፍሲ ወከፍ ምግላጽ መንፈስ ንጥቕሚ ይወሃቦ እዩ። ንሓደስ ቃል ጥበብ ብመንፈስ ይወሃቦ፣ ነቲ ሓደ ኸኣ ቃል ፍልጠት በቲ ሓደ መንፈስ፣ ንሓደ ግና እምነት በቲ ሓደ መንፈስ፣ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ። ንሓደ ግብሪ ሓይሊ ንምግባር፣ ንሓደ ትንቢት፣ ንሓደ ምልላይ መናፍስቲ፣ ንሓደ በበይኑ ዓይነቱ ዘሎ ቋንቋታት፣ ነቲ ሓደ ኸኣ ምትርጓም ቋንቋታት ይወሃቦ። እዚ ኩሉ ኸኣ ንሱ እቲ መንፈስ ከም ዝደለዮ ገይሩ ንነፍሲ ወከፍ ገግዲኡ እናመቐለ እዩ ዝገብሮ ይብለና። እዞም ኣብዚ ተዋሂቦም ዘለዉ ህያባት መንፈስ ቅዱስ ኣብ ሓደ ግዜ ዘቋርጹ ህያባት ኣይኮኑን። ክሳዕ ምጽኣት ጎይታ ዝጸንሑ ህያባት እዮም። ቤተ ክርስቲያን ኣገልግሎታ ወዲኣ ናብ ሰማይ ክሳዕ ትኸይድ፣ ክሳዕ እትንጠቕ፣ እዞም ህያባት እዚኣቶም ኣብ መጽሓፍ ቅዱስ ተጻሒፎም ዘለዉ ትሽዓተ ህያባት ኣብ ቀዳማይ ቆሮንቶስ ምዕራፍ 12 ክሳዕ ምጽኣት ጎይታ ክዓዩ፣ ነቲ ዕዮ ከቕልሉልና፣ ነቲ ዕዮ ክድግፉና ብመንፈስ ቅዱስ ዝተዋህብና ምግላጻት መንፈስ ከም ዝኾኑ ንሓዞም። ካልእ ብተወሳኺ ኣብ ሮሜ ምዕራፍ 12 ካብ ጥቕሲ 5 ኸኣ ተዘርዚሮሙልና ኣለዉ። ንሳቶም እቶም ውህበታት ከኣ ክነግረና ከሎ ኣብ ሮሜ ምዕራፍ 12 ከምዚ ይብለና። ካብ ጥቕሲ 5 ጀሚረ ከንብቦ እየ። ሮሜ ምዕራፍ 12 ጥቕሲ 5 ጀሚሩ ከምዚ ይብል። ኣብ ጥቕሲ 3 ጀሚረ ከንብቦ፣ ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብሲ፣ ንነፍሲ ወከፍ ኣብ ማእከልኩም ዘሎ በቲ እተዋህበኒ ጸጋ እብሎ ኣለኹ። ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ፣ ብዘሎ ኣካላት ከኣ ተግባሩ ሓደ ዘይኮነ፣ ንሕና ብዙሓት ከኣ ከምኡ ብክርስቶስ ሓደ ስጋ ኢና። በብሓደ ግና ነንሓድሕድና ኣካላት ኢና ምስ በለ፣ ኣብ ጥቕሲ 6፣ ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወናስ፣ ትንቢት እንተኾይኑ ብልክዕ እምነትና ይኹን፣ ኣገልግሎት እንተኾይኑ ብኣገልግሎትና ንጽናዕ፣ ዝምህር እንተኾይኑ ብምምሃሩ ይጽናዕ፣ መዓዲ እንተኾይኑ ብምምዓዱ፣ ዝህብ ተገሪሁ ይሃብ፣ መራሒ እንተኾይኑ ብትግሃት ይምራሕ፣ እቲ ዝድንግጽ እውን ብሓጎስ ይደንግጽ ኢሉ ኣብዚ ኸኣ እቶም ህያባት እተዋህቡ ይነግረና። እንደገና እውን ኣብ ኤፌሶን ምዕራፍ 4 ካብ ጥቕሲ 11 ጀሚርና ጥቕሲ 12 እንተርኢናዮ፣ ኣብኡ ድማ ንምህናጽ ማሕበር ዝኾኑ፣ ንምግልጋል ማሕበር ዝኾኑ ህያባት፣ እዞም ቅድም ዘንበብናዮም ምግላጽ መንፈስ ክኾኑ ከለዉ፣ ኣብ ኤፌሶን ተዋሂቦም ዘለዉ ግና ሰባት ብጸጋ ኣምላኽ ዝተዓጥቁ፣ ብመንፈስ ቅዱስ ዝተዓጥቁ፣ ፍሉይ ዕጥቂ እግዚኣብሔር ዘዕጠቖም ሓሙሽተ ኦፊሳት፣ ሓሙሽተ ሰባት፣ ሓሙሽተ ውህበታት ንቤተ ክርስቲያን ከም ዝሃበ ጎይታ ኣብኡ ኸኣ ተገሊጹልና ኣሎ። ኣብ ምዕራፍ 4 ጥቕሲ 11፣ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾይኑ ኢሉ፣ ንሱ የሱስ ክርስቶስ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ ይብለና። ስለዚ እቲ ኣገልግሎት፣ መንፈሳዊ ኣገልግሎት፣ እቲ ምዝርጋሕ ወንጌል፣ እቲ ምስፋሕ መንግስቲ ኣምላኽ ብኽእለት ሰብ፣ ብጥበብ ሰብ፣ ብውህብቶ፣ ተፈጥሮኣዊ ውህብቶ ተዓዩ ዘይዕመም ስለ ዝኾነ እግዚኣብሔር ነቶም ባሮቱ ነቲ ዕዮ ክገብርዎ ክኽእሉ ሓይሊ የዕጥቖም፣ ውህበት ይህቦም፣ ውህበት ጸጋ ይህቦም፣ ምግላጻት መንፈስ ብኦም ገይሩ ይገብር። ነቲ ኣገልግሎት ከኣ ብምግላጽ መንፈስ ይዓምዎ፣ ይገብርዎ። ስለዚ ኣብዞም ዘንበብናዮም ኣብ ላዕሊ ሰለስተ ምዕራፋት፣ ኣብ ቆሮንቶስ ምዕራፍ 12፣ ኣብ ሮሜ 12፣ ኣብ ኤፌሶን ምዕራፍ 4 ጥቕሲ 11፣ ከምኡ እውን ኣብ ቀዳማይ ጴጥሮስ ራብዓይ ምዕራፍ ጥቕሲ 10 ክንርኢ ኢና። ኣምላኽ በብዓይነቱ ጸጋ፣ ጸብለል ዝበለ ጸጋ ኣብቶም ኣገልገልቱ ከም ዝገብር ኣብ ጴጥሮስ እውን ተዛሪቡ ኣሎ። እዞም ምዕራፋት እዚኣቶም እግዚኣብሔር ብመንፈሱ ገይሩ ንማሕበር ዝዓደላ ምግላጻት መንፈስ ከም ዝኾኑ የርእዩና። በዞም ምግላጻት መንፈስ ገይራ ኸኣ እያ ቤተ ክርስቲያን ኣገልግሎታ ትምልእ። ወንጌል መንግስቲ ኣምላኽ እውን ኣብ ኩሉ ስፍራ ክበጽሕ ዝኽእል በዚ ሓይሊ መንፈስ ቅዱስ እናተደገፍና፣ በዞም ምግላጻት መንፈስ ቅዱስ እናተደገፍና ክንዓይ ከለና ከም ዝኾነ እቲ ቃል ኣምላኽ ዝነግረና። ማሕበር ኣምላኽ እትህነጽ በዞም ምግላጻት መንፈስ ከም ዝኾነ ቃል ኣምላኽ ይነግረና። ኣብዚ ሒዝናዮ ዘለና ክፍሊ ግብሪ ሃዋርያት ምዕራፍ 14፣ እቶም ሃዋርያት ኣብኦም ዝተገልጸ ውህበት ጸጋ መንፈስ ቅዱስ ሓደ፣ ክልተ፣ ሰለስተ ኢልና ንዓኣቶም ክንዝርዝር ኢና ሎም ምሸት። ቀዳማይ ኣብ ሃዋርያ ጳውሎስን ባርናባስን ተገለጸ ውህበት ጸጋ ኣምላኽ ኣገልግሎት ጸጋ ምምሃር እዩ፣ ናይ ምምሃር ጸጋ። እቶም ሃዋርያት ብሓይሊ መንፈስ ቅዱስ ተደጊፎም ነቲ ወንጌል ጎይታናን መድሓኒናን የሱስ ክርስቶስ ንኣይሁዳውያንን ንጽርኣውያንን ንጵሮሴሌታትን ከም ዝመሃርዎም እቲ ቃል ኣምላኽ ኣብዚ ነጊሩና ኣሎ። ኣብ ጥቕሲ 1፣ ምዕራፍ 14 ጥቕሲ 1 ክነግረና ከሎ፣ ከምኡ ድማ ኣብ ኢቆንዮም ኮነ፣ ሓቢሮም ኣብ ቤት ጸሎት ኣይሁድ ኣትዮም፣ ካብ ኣይሁድን ጽርኣውያንን ኣዝዮም ብዙሓት ህዝቢ ክሳዕ ዝኣምኑ ተዛረቡ ይብለና። እቲ ተዛረቡ ግብሪ ምዝራብ ክገብሩ ከለዉ፣ ግብሪ ምምሃር፣ ግብሪ ምብሳር፣ እቲ ዝዛረብዎ ዝነበሩ ቃል ሓቂ እዩ። እግዚኣብሔር ብጸጋ መንፈስ ቅዱስ ዓጢቕዎም ናይ ምምሃር ጸጋ ሂብዎም ነይሩ። ናይ ምስባኽ ጸጋ ሂብዎም ነይሩ። ካብ እግዚኣብሔር ተቐበልዎ እዩ ነይሩ። ብዙሓት ሰባት ኮንቪንስ ስጋዕ ዝኾኑ፣ ብዙሓት ሰባት ክሳዕ ዝኣምኑ፣ ብዙሓት ሰባት ክሳዕ ዝርድኦም፣ ብዙሓት ሰባት ክሳዕ እቲ ትምህርቲ ቃል ኣምላኽ ክሳዕ ዝስወጦም፣ ኣብ ውሽጦም ክሳዕ ዝኣቱ፣ ኣይሁዳውያንን ጽርኣውያንን ጵሮሰሌታትን ኩሎም ኣብኡ ዝነበሩ፣ ኣብ ቤት ጸሎት ዝነበሩ፣ ነቲ ቃል ክሳዕ ዝርድኦም ከም ዝመሃርዎም ይነግረና። ኣዝዮም ብዙሓት ህዝቢ ክሳዕ ዝኣምኑ ተዛረቡ ይብለና ኣብ ጥቕሲ 1። ከምኡ ድማ ኣብ ጥቕሲ 21 ምስ ከድና፣ ኣብታ ከተማ እቲኣ ድማ ወንጌል እናሰበኹ ብዙሓት ደቂ መዛሙርቲ ምስ ገበሩ ይብለና። ወንጌል እናሰበኹ፣ ፍሉይ ዝኾነ ናይ ምምሃርን ናይ ምስባኽን ናይ ምብሳርን ወንጌል ጸጋ ኣብ ልዕሊኦም ይግለጽ ነይሩ። ናይ ኣምላኽ መንፈስ ኣብ ልዕሊኦም ይግለጽ ነይሩ። ብስግኦም ብኽእለቶም ከም ዘይኮነ፣ ከኣልቲ ዘረባ ስለ ዝኾኑ፣ ዘህንን ዘረባ ክገብሩ ስለ ዝኽእሉ ስለ ዝኾኑ፣ ክእለት ስለ ዘለዎም ከም ዘይኮነ ነስተውዕል። ውህበት ጸጋ ናይ ምምሃር ኣብዞም ሃዋርያት እዚኣቶም ተገሊጹ ከም ዝነበረ ኢና ንርኢ። ስለዚ ኣብታ ከተማ እቲኣ ወንጌል ሰቢኾም ብዙሓት ደቂ መዛሙርቲ ምስ ገበሩ፣ ምስ በለ፣ ናብ ልስጥራን ናብ ኢቆንዩምን ናብ ኣንጾክያን ተመልሱ። እናሰበኹ ክኸዱ ጸኒሖም፣ ሕጂ እንደገና ክምለሱ ከለዉ፣ ነተን ማሕበራት ዝሰበኹለን እንደገና እናበጽሕወን ክሓልፉ ከለዉ ኢና ንርኢ። ኣብ ጥቕሲ 25 ምስ ከድና ኸኣ፣ ክምለሱ ከለዉ እውን ዝገበርዎ፣ ኣብ ጥቕሲ 25 ኣብ ጴርጌ፣ እዚኣ ቅድም ወንጌል ዘበሰርዋ ከተማ እያ። ክምለሱ ከለዉ ኸኣ ኣብ ጴርጌ ነቲ ቃል ምስ ነገሩ ናብ ኣጣልያ ወረዱ ይብለና። ስለዚ ኩሉ እቲ ስርሖምን ዕዮኦምን ብጸጋ ኣምላኽ ተደጊፎም፣ ኣምላኽ ዘዕጠቖም ዕጥቂ ናይ ምምሃር፣ ኣምላኽ ዘዕጠቖም ዕጥቂ ናይ ምስባኽ፣ ኣምላኽ ዘዕጠቖም ዕጥቂ ከም ሃዋርያት ናይ ምምሃር ጸጋ መሊእዎም፣ እቲ ጸጋ ሂብዎም፣ ኣብ ዝኸድዎ ነቲ ቃል ሓቂ ይምህሩ፣ ይነግሩ ከም ዝነበሩ ንርኢ። ስለዚ ሃዋርያት ብምግላጽ መንፈስ ምምሃር ወንጌል ኣብ ኩሉ ቦታ ከም ዘበሰሩን ከም ዝመሃሩን እዩ ኣብዚ ዘፍልጠና። ነቲ ቀዳማይ ሓላፍነትን ናይቶም ጽዋዓት፣ ቀዳማይ ሓላፍነት ናይቶም ጽዋዓት ሃዋርያትን ናይ ቃሉ ኣገልገልትን ድማ እዚ ጸጋ እዚ ናይ ምስባኽን ምምሃርን ከም ዝኾነ እዩ ቃል ኣምላኽ ዝምህረና። ሃዋርያ ይኹን፣ ነቢይ ይኹን፣ ወንጌላዊ ይኹን፣ ጓሳ ማሕበር ይኹን፣ መምህር ይኹን፣ ዝኾነ ይኹን ዓይነት ኣብ ናይ ኣገልግሎት ናይ ኣምላኽ እተሰለፈ ንእግዚኣብሔር ከገልግል እየ ኢሉ ዝወፀ ቀዳማይ ሓላፍነቱ ብጸጋ ኣምላኽ እናተደገፈ ንቓል ኣምላኽ ምምሃር እዩ። ሃዋርያ ኮይኑ ዘይምህር፣ ነቢ ኮይኑ ዘይምህር፣ ወንጌላዊ ኮይኑ ነቲ ወንጌል ዘይነግር ዘይምህር፣ ጓሳ ማሕበር ኮይኑ ነቲ ወንጌል ዘይምህር ዘይነግር፣ መምህር ኣሎ ተባሂሉ እንድሕር ዘይምህር ዘይነግር ኮይኑ ኣገልግሎቱ ሸለል ከም ዝበለ እዩ ዝቑጸር። እቲ ውህበት ሃዋርያነት ዝብል፣ እቲ ውህበት ነቢነት ዝብል፣ እቲ ውህበት ወንጌላዊ ዝብል ውህበት ሽም ጥራይ ደኣ ኮይኑ እምበር ናይ ብሓቂ ኣብ ዕዮ እተዋፈረ ውህበት ከም ዘይኮነ ኢና ንርኢ። ስለዚ ነቢ እንድሕር ኮይኑ እውን ኣብዚ ዘመን እዚ ኣዚና ከነቕርበሉን ከነስተውዕለሉን ዘለና ናይ ነቢ ቀዳማይ ሓላፍነቱ ትንቢት ኣይኮነን። ቀዳማይ ሓላፍነቱ ነቲ እተዋህበ ቅዱሳን ጽሑፋት፣ ነቲ ብኣምላኽ እተዋህበ መንፈስ ኣምላኽ ነፊስዎ ብሕድሪ እተዋህበ ሓቂ ናይ ኣምላኽ ኣብ መጽሓፍ ቅዱስ ተጻሒፉ ዘሎ ቅዱሳት ጽሑፋት ንዕኡ ንሰባት ክገልጽን ክምህርን ክነግርን እዩ ቀዳማይ ሓላፍነቱ። ኩሉ ግዜ ኣይንበን እዩ ነቢ። ኩሉ ግዜ ግን ይምህር እዩ። ኩሉ ግዜ ይሰብኽ እዩ። እቲ መንፈስ ቅዱስ ከም ዝደለዮ ክንቀሳቐስ ከሎ ይንበ። ኩሉ መዓልቲ ግን ኣብ ዝደለዮ ሰዓት ክንበ እየ ሕጂ ኢሉ ከምዚ ሬድዮ ትውልዖ ተጥፎ ወይ መብራህቲ ትውልዖ ተጥፎ ሎም መዓልቲ ክንበ እየ ኢሉ ውልዕ ኣቢሉ ዝንበ ነገር ኣይኮነን። እቲ መንፈስ ከም ዝደለዮ ክንቀሳቐስ ከሎ እዩ ዝንበ። ኩሉ ግዜ እቲ መንፈስ ውህበት ጸጋ ምምሃር ግን ኩሉ ግዜ ኣሎ። ውህበት ጸጋ ምስባኽ ግን ኩሉ ግዜ ኣሎ። ውህበት ጸጋ ምግልጋል ግን ኩሉ ግዜ ኣሎ። ኩሉ መዓልቲ ኣሎ። ዘየቋርጽ ኣብ ዝኣተኻዮ ኸይድካ ክትምህር ብዝኾነ ሰዓት ኣብ በረኽቲ ይኹን ኣብ ለሰ፣ ኣብ ጸልማት ይኹን ኣብ ብርሃን፣ ኣብ ስውር ቦታ ይኹን ኣብ ጋህዲ ኣብ ቃልዕ፣ ኩሉ ግዜ እቲ ናይ ምምሃር ጸጋ፣ ውህበት ጸጋ ኩሉ ግዜ እዩ ክንጥቀመሉ ዝግብኣና ማለት እዩ። ስለዚ እቲ ቀዳማይ ሓላፍነት ናይ ጽዋዓት ሃዋርያትን ናይ ኩሎም ኣገልገልቲ ቃል ኣምላኽን ምስባኽን ምምሃርን እቲ ሓቂ ናይ ቃል ኣምላኽ ከም ዝኾነ ንሓዞ። እዞም ስዒቦም ዘለዉ ጥቕስታት ድማ ነዚ ሓቂ እዚ የረጋግጹልና። ኣብ ግብረ ሃዋርያት ምዕራፍ 6 እንተኸድና፣ ቅድሚ ሕጂ ርኢናዮ ኣለና። ኣብ ጥቕሲ 2 ከምዚ ይብል፣ ኣብታ ማሕበር ሕንፍሽፍሽ ምስ ኮነ፣ ዘይምስምማዕ ምስ መጸ፣ ጴጥሮስ ዝመለሶ ዝሃቦ መምርሒ ክዛረብ ከሎ፣ ምስቶም 12 ሃዋርያት ተሲኡ እንታይ ኢሉ? ሽዑ እቶም 12 ሃዋርያት ማለት እዩ፣ ንኹሎም ደቂ መዛሙርቲ ኣኪቦም፣ ንሕና ቃል ኣምላኽ ሓዲግና ኣብ መኣዲ ከነገልግል ዝግባእ ኣይኮነን ኢሉ። ጴጥሮስ እንታይ ይብል ኣሎ? ቃል ኣምላኽ ክንሓድግ፣ ምምሃር ክንሓድግ፣ ምስባኽ ክንሓድግ ጽቡቕ ኣይኮነን። ኣብ ጥቕሲ 4 ምስ ከድና እንታይ ይብል? ኣብ ምዕራፍ 6 ኸዓ፣ ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ በሎም። ስለዚ እቲ ዕዮ ናቱ ንጹር ገይርዎ ኣሎ ሃዋርያ ጴጥሮስ ማለት እዩ። ናይ ቃሉ ኣገልገልቲ ዝኾኑ ምጽላይን ምምሃርን፣ እቲ ቀንዲ ስርሖም ምጽላይን ምምሃርን፣ ምጽላይን ምስባኽን፣ ምጽላይን ምንጋር እቲ ቃል ሓቂ ምዝራብን ከም ዝኾነ የብርሃልና ኣሎ። ኣብ ሮሜ ምስ ከድና እውን ምዕራፍ 12 ጥቕሲ 7 ብቲ ዓንተወይ ዘንበብናዮ ውህበታት ኣገልግሎት እንተኾይኑ ብኣገልግሎቱ ይጽናዕ ምስ በለ፣ ዝምህር እንተኾይኑ ኸዓ ብምምሃሩ ይጽናዕ ይብል። ናይ ምምሃር ጸጋ ምስ ሃበ፣ ኩሉ ግዜ ጸኒዖም ብቐጻልነት እቶም መምሃራን ነቲ ቃል ሸለል ከይበሉ ነቲ ቃል ኣምላኽ ክምህሩ ከም ዘለዎም እዩ ቃል ኣምላኽ ዝነግረና። ሃዋርያ ጳውሎስ እውን ነቲ ብእምነት ወዱ ዝኾነ ጢሞቴዎስ ክምዕዶ ከሎ፣ ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 15 ከምዚ ኢልዎ ኣሎ። ንርእስኻ እቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ከተርእዮ ጸዓር። ነቲ ቃል ሓቂ ዝነግር፣ ብቕንዕና ዘማቕል፣ ብቕንዕና ዝትርጉም፣ ብቕንዕና ዘካፍል፣ ብቕንዕና ዝምህር፣ ከየባተኸ ዝምህር፣ እሞ ክምህር ከሎ ኸዓ ብቕንዕና ኣብ ቅድሚ ኣምላኽ፣ ንኣምላኽ ከሐጉሶ፣ ኣምላኽ ከም ዝሪኦ ኮይኑ፣ እሙን ኮይኑ ነቲ ቃል ኣምላኽ ክምህሮ ከም ዘለዎ ሃዋርያ ጳውሎስ ነቲ ወዱ ዝኾነ ጢሞቴዎስ ኣብዚ ክምዕዶ ከሎ ንርኢ ኣለና። ስለዚ እቲ ቀዳማይ ሓላፍነት ኣገልጋሊ ናይቲ ቃል ዝኾነ ሰብ ኣገልግሎት ምምሃር ቃል ኣምላኽ ከም ዝኾነ እዩ ኣብዚ ዘፍልጠና ዘሎ። ስለዚ እዞም ሃዋርያት በርናባስን ሳውልን ሓቀኛ ምልክት ኣገልጋሊ የሱስ ክርስቶስ እዩ ዘርእየና ኢልና ኣለና። እዚ ምዕራፍ 14 ቀዳማይ ብምግላጽ መንፈስ ዘገልግል፣ ብመንፈስ ተደጊፉ ነቲ ቃል ኣምላኽ ዝምህር ምዃኑ ይነግረና ኣሎ። እቲ ካልኣይ ዝኾነ ኣብቲ ምዕራፍ ከነንብብ ከለና፣ እቲ ካልኣይ ውህበት ጸጋ ኣገልግሎት ኣብ በርናባስን ጳውሎስን እቶም ሃዋርያት እተገልጸ ኣገልግሎት ከኣ ምጽንናዕ ወይ ከኣ ምጽናዕ፣ ናይ ምጽናዕ ኣገልግሎት፣ ነቶም ነፍሲ፣ ነቶም ኣመንቲ፣ ነቶም ደቂ መዛሙርቲ ከም ዘጽንዕዎም ነጊሩና ኣሎ። እቲ ቃል ከምዚ ይብል፣ ነፍስቶም ደቂ መዛሙርቲ ከኣ ኣጽንዑ ይብለና። ነፍሲ እቶም ደቂ መዛሙርቲ ከኣ ኣጽንዑ ኣብ ጥቕሲ 22። እዚ ነፍሲ ምጽናዕ ዝብል ኣምር ኣዝዩ ኣገዳሲ ከም ዝኾነ ነቕልበሉ። ጾር ኩሎም ኣገልገልቲ ኣምላኽ ድማ ምጽናዕ ነፍሳት እዩ። ምስ ተነግረን እቲ ቃል ኣምላኽ ንየሱስ ክርስቶስ ምስ ኣመንኦ ብጸጋ ኣምላኽ ክጸንዓ ክመዓድ ኣለዎን ክንገር ኣለዎን ማለት። ብጸጋ ኣምላኽ እንድሕር ዘይጸኒዐን እቲ ምድሓነን እውን ርግጸኛ ምዃኑ፣ እቲ ምድሓነን እውን ሓቂ ምዃኑ ኣይፍለጥን እዩ። ኣቐዲመ ኣብ ዝሓለፈ ተዛሪበሉ ኣለኹ። ኣብ ጸጋ ኣምላኽ ክጸንዑ ኸኣ መዓድዎም ዝብል፣ ኣብ ጸጋ ኣምላኽ ምጽናዕ ዝብል ኣብ ዝሓለፈ ኣጸቢቐ ኣንዊሐ ተዛሪበሉ ኣለኹ። ዝደሓነ ሰብ ዝፍለጥ ኣብ ጸጋ ኣምላኽ ክጸንዕ ከሎ እዩ። Perseverance of Saints ዝብልዎ ናይ ቅዱሳን ምጽናዕ እዩ ናይ ምድሓኖም ነገር ርግጽ ዝገብሮ ኢልና ኣሎና። ስለዚ ኣገልገልቲ ኩሎም እቶም ሃዋርያት ድዮም፣ ነቢያት ድዮም፣ ወንጌላውያን ድዮም፣ ጓሶትን መምሃራንን ኩሎም ናይ ቃሉ ኣገልገልቲ ዝኾኑ፣ እቲ ዝገብርዎ ቀንዲ ድሕሪ ምድሓን ነፍሳት፣ እተን ነፍሳት ክጸንዓ ምግባር እዩ። ነፍሲ እቶም ደቂ መዛሙርቲ ኣጽንዑ ኢሉና ኣሎ። ጾር ኩሎም ኣገልገልቲ ድማ እዚ እዩ። ስለዚ ጳውሎስን በርናባስን እቶም ሃዋርያት ናብተን ቅድም ወንጌል ሰቢኾም ደቂ መዛሙርቲ ዝገበሩለን ሰለስተ ከተማታት ኣብ ልስጥራን ኢቆንዩምን ኣንጾኪያን እዮም ተመሊሶም። ኣብኡ ኣብዘን ከተማታት እዚኣተን ዝነበሩ ደቂ መዛሙርቲ ገና ሓደስቲ ኣመንቲ እዮም ነይሮም እሞ፣ ኣብ ርእሲኡ ድማ ብርቱዕን መሪርን ስደትን ንነፍሶም ዘጨንቕ ማዕበልን ፈተናን ሓደጋን ዘምጽኡሎም ጸላእቲ ወንጌል እዮም ከቢቦሞም ዝነበሩ። ወንጌል ተቐቢሎም ግን ኣብ ማእከል መፋልስ እዮም ዝቕመጡ፣ ኣብ ማእከል ተዃሉ እዮም ዝቕመጡ ነይሮም እቶም ኣመንቲ። ስለዚ ነዞም ኣመንቲ በቲ ዝበጽሖም ዝነበረ ስደትን መከራን ጭንቀትን፣ ከምኡ እውን ሓደሽቲ ገና ብምዃኖም፣ እቶም ሃዋርያት ተመሊሶም፣ ባርናባስን ጳውሎስን ተመሊሶም ነተን ነፍሳት ናይቶም ደቂ መዛሙርቲ ብቓል ሓቂ ከጽንዕወንን ከበርትዕወንን ከደልድልወንን ናይ ግድን እዩ ኮይንዎም። እዚ ግዴታ እዚ ድማ ኣምላኻዊ ግዴታን ከም ዝኾነ፣ ነዚ ኣርኣያ ኣገልግሎት ሃዋርያት እዚ ተኸቲልና ኸኣ ንሕና ሰባት ወንጌል ሰሚዖም ኣሚኖም ደቂ መዛሙርቲ ድሕሪ ምዃኖም፣ ነተን ነፍሳት ናይቶም ደቂ መዛሙርቲ ብቓል ሓቂ ከነጽንዐን፣ ከነበርትዐን፣ ከነደልድለን እዩ እዚ ቃል ኣምላኽ እዚ ዝነግረና። ስለዚ እቲ ካልኣይ ብጸጋ ኣምላኽ እናተደገፉ ወንጌል ምስ ነገሩ፣ እቲ ካልኣይ ብጸጋ ኣምላኽ እናተደገፉ ነፍሲ እተን ደቀ መዛሙርቲ ኣጽንዑ፣ ኣደልደሉ፣ ኣጽንዕወን፣ ቀጥ ክብላ ገበርወን። ጸኒዐን በቲ ኩሉ መከራሲ ብኩሉ እናሓለፋስ ደው ክብላ፣ ብዝመጽእ ንፋስ ኔው ነጀው ዘይብላ ኮይነን፣ እምነተን ዝፈልጣ፣ ኣምላኸን ዝፈልጣ፣ ኩሉ ዝተረደን ብርሃን ዝኾነለን እሞ ጸኒዐን ቀጥ ዝበላ፣ ከምቲ ጨንፈር ኣብ ጉንዲ ጸኒዑ ቀጥ ኢሉ ዝለግብ፣ ኣብ ጎይታ ጸኒዐን ክለግባ፣ ደው ክብላ ከም ዝገበሩ እዩ። እዚ ካልኣይ በቲ ህያብ መንፈስ ቅዱስ ዝገበርዎ እቲ ካልኣይ ኣብዚ ዝነግረና። እቲ ሳልሳይ ዝገበርዎ ድማ እቶም ሃዋርያት ብምግላጽ ውህበት መንፈስ ቅዱስ ዝገበርዎ ኣገልግሎት ምምዓድ እዩ። ምምዓድ እውን ውህበት ጸጋ መንፈስ ቅዱስ እዩ። ከም ዝመዓድዎም ክነግረና ከሎ እንደገና ኣብ ጥቕሲ 22 ኣብ እምነት ክጸንዑ መዓድዎም ይብለና። ኣብ እምነት ክጸንዑ መዓድዎም። እዚ ህያብ ናይ ምምዓድ ካብ ኣምላኽ ብመንፈስ ቅዱስ ዝወሃብ ከም ዝኾነ ኣብ ሮሜ ምዕራፍ 12 ጥቕሲ 8 መዓድ እንተኾይኑ ብምምዓዱ ዝህብ ተገሪሁ ይሃብ፣ እቲ ዝድንግጽ እውን ብሓጎስ ይደንግጽ። ናይ ምምዓድ ኣገልግሎት ካውንስሊንግ፣ ሰባት ከምዚ ኮቺንግ፣ ኮች ምግባር ንሰባት ምክትታል፣ እቲ ክነግርዎም ከለዉ ዝበልዎም ክነግረና ከሎ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ኸዓ ኣብ እምነት ክጸንዑ ይምዕድዎም እነበሩ። ናይ ምምዓድ ኣገልግሎት እንታይ ክኾኑ? ክጸንዑ። ስለዚ እዚ ሓረግ እዚ ኣብ ዝተጻሒፉ ዘሎ እቶም ደቂ መዛሙርቲ ድሕሪ ኣሚኖም ምድሓኖም ኣብ እምነት ክጸንዑ ናብ መንግስቲ ኣምላኽ ብብዙሕ ጸበባ ክኣትዉ ናይ ግድን ምዃኑ ክመዓዱ ከም ዘድልዮም ብግሁድ ዝነግር ሓረግ ምዃኑ ንቕልበሉ። ሎሚ እንታይ ንምህሮም ከም ዘለና እንድዒ። ቀደም ጎይታ ምስ ተቐበልና ፈተና ኣሎ እዮም ኢሎም ዝጅምሩልና ነይሮም። ጎይታ ምስ ተቐበልካ መከራ ኣሎ፣ ካብ ገዛኻ ምስጓግ ኣሎ፣ ካብ ከባቢ ሕብረተሰብካ ምንጻል ኣሎ፣ ቤት ማእሰርቲ ምእታው ኣሎ፣ ክትህረም ክትጽረፍ ኢኻ። ስለዚ እምነትካ ቀጥ ኣቢልካ ኣጽንዕ እናበሉ እዮም ዝምዕዱ ዝነበሩ። እዚ ኣገልግሎት ምምዓድ ሕጂ ከሎ ዶ? ዝደለኻዮ ክኾነልካ እዩ። ክርስትያን እንተኾይንካ ክጽብቐልካ እዩ። ጥራይ ንስኻ ሓደ ነገር ድለ፣ ነቲ ዝደለኻዮ ኸዓ ብእምነት ጸውዓዮ ክመጽእ እዩ፣ ክኾነልካ እዩ ዝብል ዓይነት ሕንቁቓት ዝገብር፣ ሕንቁቓት ክርስትያናት ዝገብር፣ እታ ሕንቅቕትስ ብህይወት ከላ ሙት እያ ከም ዝበሎ፣ ጽንዓት ዘይብሎም፣ መከራ ዘይጻወሩ፣ ስለ ክርስቶስ ሓሳረ መከራ ክጸግቡ ድልዋት ዘይኮኑ ኣመንቲ ኢና ንገብር ዘለና። እግዚኣብሔር ንነፍሲ ወከፍና ይርዳእ። ናብ መንግስቲ ኣምላኽ ክትኣቱ ግን ብብዙሕ ጸበባ ከም ዝኾነ፣ ብብዙሕ መስዋእቲ ከም ዝኾነ፣ ገድሊ ከም ዝኾነ፣ ዋጋ ዘኽፍል ከም ዝኾነ እናነገርካ እምነቶም ቀጥ ኣቢሎም ክሕዙ፣ ክጸንዑ ምምዓድ ከም ዝግባእ እዚ ቃል እዚ መርኣይ ኮይኑና ኣሎ። እቲ ይምዕድዎም ነበሩ ዝብል ሓረግ እንተርኢናዮ ቅርብ ኢልና፣ እቲ ይምዕድዎም ዝብል ፓራከላኦ ካብ ዝብል ጽሙር ናይ ግሪክ ቃል ዝተተርጎመ እዩ። እቲ ፓራከላኦ ዝብል ክልተ ቃል፣ ፓራ ዝብል ቃል ኣሎ። ፓራ ማለት ኣብ ጎኒ፣ ኣብ ጥቓ ወይስ ምስ ዘስምዕ ኣምር እዩ ዝህብ። እቲ ከላኦ ዝብል ኣብ እንግሊዝኛ እውን ካብኡ ይመጽእ። ከላኦ ኮሊንግ ዝብል ከኣ ምጽዋዕ ዝብል ትርጉም እዩ ዘለዎ። ኮል ኣብ ቀረብኡ ኮይንካስ ምጽዋዕ ዝብል። ክልቲኦም ምስ ተጸምሩ ድማ ኣብ ጎኒ ኮይንካ ቀሪብካ ምምዓድ፣ ኣብ ጎኒ ኮይንካ ቀሪብካ ምብርታዕ፣ ኣብ ጎኒ ኮይንካ ቀሪብካ ምትብባዕ፣ ምምካር፣ ምልማን ወይ ምምሕፃን፣ ኣብ ጎኒ እቲ ዝደኸመ ቀሪብካ ምሕጋዝ ዘስምዕ ትርጉም እዩ ዘለዎ ባዕሉ እቲ ምምዓድ ዝብል። ጳውሎስን በርናባስን እቶም ሃዋርያት ነተን ነፍሳት ናይቶም ደቂ መዛሙርቲ ብቓል ሓቂ ኣብ ርእሲ ምብርታዕን ምጽናዕን ነቶም ደቂ መዛሙርቲ ምዕድዎም ነበሩ። እቶም ደቂ መዛሙርቲ ነቲ ተቐበልዎን ዝፈለጥዎን ሓቂ ክእዘዝዎ ኣብ ጥኾኦም ተጸጊዖም ይምዕድዎምን የፋጥንዎምን ምንባሮም እዩ ዝነግረና። እምበር ኣመንቲ ኣብ ርእሲ እቲ ጥዑይ መጽሓፍ ቅዱሳዊ ሓቂ ቃል ኣምላኽ ምምሃሮም ነቲ እተማሃርዎን ዝፈለጥዎን ሓቂ ክእዘዝዎን ክነብርሉን ክመዓዱ የድልዮም እዩ። ጳውሎስን ስልዋኖስን ጢሞቴዎስን ኣብ ከተማ ተሰሎንቄ ዝገበርዎ ድማ ነዚ እዩ። ኣብ ማእከልቶም ቅዱሳን ተሰሎንቄ ኮይኖም ነታ እግዚኣብሔር ዝጸውዖም መንግስቲ ዝበቕዑ ኮይኖም ምእንቲ ክመላለሱ ይምዕድዎም ነበሩ። እዚ ድማ ሃዋርያ ጳውሎስ ኣብታ ናብ ሰብ ተሰሎንቄ ዝጸሓፋ ቀዳመይቲ መልእኽቱ ከምዚ ዝስዕብ ገይሩ ገሊጽዎ ኣሎ። ቀሪብና ኢና ክንውድእ፣ እዛ ጥቕሲ እዚኣ ምስ ኣንበብኳ፣ ክንውድእ ኢና። ኣብ ምዕራፍ ቀዳማይ ተሰሎንቄ ምዕራፍ 2 ካብ ጥቕሲ 7 ስጋዕ 12 እቲ ኣገልግሎት ምምዓድ ከመይ ይገብርዎ ከም ዝነበሩ ኣብኡ ተጻሒፉ ኣሎ። ሃዋርያ ጳውሎስ ንሰብ ተሰሎንቄ ክነግሮም ከሎ፣ "ኣብ ማእከልኩምሲ ከምታ ውሉዳት ተሓቁፍ መጥበዊት ኮይንና እኳ ደኣ ርሕሩሓት ነበርና። ከምዚ ኣዝኹም ፍቑራትና ስለ ዝኾንኩም ገዛእ ነፍስና ድማ እምበር ወንጌል ኣምላኽ ጥራይ ኣይኮንናን ከነካፍለኩም እንፈቱን እንምነን ዝነበርና። ኣሕዋቴ፣ ነቲ ዕዮናን ጻዕርናን ትዝክርዎ ኢኹም እሞ ኣብ ሓደ ካባኻትኩም ከይነኽብድ ኢልና ለይትን መዓልትን እናጻዓርና ወንጌል ኣምላኽ ሰበኽናልኩም። ኣባኻትኩም እትኣምኑ ዘለኹም ብቅድስናን ጽድቅን ብዘይመንቅብ ምንባርና ንስኻትኩምን ኣምላኽን ምስክር ኢኹም። ከምቲ እትፈልጥዎ ነቲ ንመንግስቱን ክብሩን ዝጸውዓኩም ኣምላኽ ብቑዓት ኮይንኩም ክትመላለሱ ንነፍሲ ወከፍኩም ከም ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና" ኢሉ። ስለዚ ቀሪቦም ምስኦም ኮይኖም ክሳዕ ዝትከሉ ሱር ዝሰዱ፣ ነቲ እተምሃርዎ ትምህርቲ ኸዓ ክገብርዎ፣ ኣብ ቅድሚ ኣምላኽ ከዓ ብቑዓት፣ ንኣምላኽ ዝበቕዑ ብቑዓት ኮይኖም ክርከቡ። እቶም ሃዋርያት፣ ሃዋርያ ጳውሎስ ኣብ ተሰሎንቄ እንኮላይ ስልዋኖስ፣ ሲላስ፣ ጢሞቴዎስ ሰለስቲኦም ኣብ ከተማ ተሰሎንቄ ዝገበርዎ ከም ዝመዓድዎም፣ ክምዕድዎም ከለዉ ከም ዘፋጠንዎም፣ ከም ዝመስከሩሎም፣ ከምቲ ኣቦ ንውሉዱ ዝምዕዶ ነቲ እተምሃርዎ ምእንቲ ክገብርዎ፣ ነቲ ዝተረድኦም ሓቂ ኣብ ህይወቶም ትርጉም ዘለዎ ምእንቲ ክኸውን የተባብዕዎም ከም ዝነበሩ ኣብዚ ነጊሩና ኣሎ። ብሰፊሕ ከም ኣደን ከም ኣቦን ኮይነ ነይረ ማእከልኩም፣ ከምታ ተሓቁፍ ኣደ ሓቂፈኩም፣ ከምቲ ዘፋጥን ኣቦ ኸዓ ኣፋጢነኩም ኢሉ ሃዋርያ ጳውሎስ ኣብዚ ይዛረብ። እምበኣር ምምዓድ ሓደ ካብቶም ዋና ኣገልግሎት ናይ ቃል ኣምላኽ እዩ። ጳውሎስን በርናባስን እቶም ሃዋርያት ድማ ብመጀመርታ ናብተን ሰለስተ ከተማታት ልስጥራን ኢቆንዩምን ኣንጾኪያን ኣትዮም ወንጌል ሰቢኾም ደቂ መዛሙርቲ ገበሩ። ብኻልኣይ ደረጃ ድማ ነተን ነፍሳት ናይቶም ደቂ መዛሙርቲ ብቓል ኣምላኽ ገይሮም ኣጽንዕወንን ኣበርትዕወንን ኣደልደልወንን። ብሳልሳይ ደረጃ ኸዓ ገበርቲ ቓል ምእንቲ ክኾኑ ኣብ እምነት ክጸንዑን መከራ እንተገጠመውን ብብዙሕ ጸበባ ናብ መንግስቲ ኣምላኽ ክኣትዉ ከም ዝግብኦም መዓድዎም ኢሉ የፍልጠና። ክብሪ ንኣምላኽ ይኹን። እቲ ራብዓይ ውህበት ጸጋ መንፈስ ቅዱስ ኣብቶም ሃዋርያት ዝተገልጸ ኣብቲ ዝመጽእ ግዜ ካብዚኣ ጀሚርና ክንቅጽል ኢና። ሰዓትና ስለ ዝኣኸለ ኣብዚኣ ንጎይታ ኣመስጊንና ኣገልግሎትና ክንውድእ ኢና። ክብሪ ንኣምላኽ ይኹን። ስለዚ ኣገልግሎት ናይ ጎይታ መንፈሳዊ ኣገልግሎት ከነገልግል ከለና ብዘይ ውህበት ጸጋ ኣምላኽ ብዘይ ሓይሊ መንፈስ ቅዱስ ከነገልግል ኣይንኽእልን። ኣነ ምስክር እየ። ነዊሕ ዓመታት ኣብ ቤት ኣምላኽ ከገልግል፣ ነዚ ቃል ኣምላኽ ከገልግል ን30 40 ዓመት ከገልግል ዝኸኣልኩ ካብ ርእሰይ ከም ዘይኮነ 100% ተረጋጊጹለይ እዩ። ኣይከኣልን እዩ። ከቢድ እዩ። ጸጋ ኣምላኽ የድሊ፣ ሓይሊ ኣምላኽ የድሊ። መንፈስ ቅዱስ እቲ ፓራክሊዮ ጰራቅሊጦስ ኣብ ጎንኻ ኮይኑ ዝድግፈካ መንፈስ ቅዱስ፣ ምግላጽ ዝበካ፣ ሓይሊ ዝበካ፣ ጸጋ ዝበካ ምሳኻ ክኸውን ይግባእ። ስለዚ ብሓይሊ መንፈስ ቅዱስ ተደጊፍና ከነገልግል ከም ዝግባኣና እዩ እዚ ቃል እዚ ዝነግረና። ስለዚ እቲ ዕዉት ኣገልጋሊ ናይ የሱስ ክርስቶስ ዝበሃል ብምግላጽ መንፈስ ቅዱስ ዘገልግል ከም ዝኾነ እዚ ቃል ኣርእዩና ኣሎ። ክብሪ ንኣምላኽ ይኹን። ሓጺር ጸሎት ጸሊና ክንውድእ ኢና። እግዚኣብሔር ኣምላኽና፣ በዚ መዓልቲ በዚ ምሸት እዚ ድማ ብቓልካ ጌርካ ስለ ዝተዛረብካና ነመስግነካ። ወጎይታ፣ ሰሚዕናዮ እንሓልፍ ዘይኮነስ ኣብ ልብና ክተርፍ፣ እናዘከርናዮ እናስተንተናዮ ኣብ ህይወትና ድማ ዝትርጎም ክኸውን ወእግዚኣብሔር ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ኩሉ ክብሪ ንኣኻ ይኹን። እግዚኣብሔር፣ ቃልካ ስለ ዝለኣኽካልና ተመስገን። ተሪፉ ዘሎ ምሸትና ብሩኽ ምሸት ግበረልና። ካብዚ ቦታ እዚ ወፂና ክንከይድ ከለና መንገድና ኩሉ እግዚኣብሔር ንስኻ ሕለፎ፣ ካብ ክፉእ ሰውረና። ብድሓንን ብሰላምን ንቤትና ምለሰና። ቤትና ኸዓ እግዚኣብሔር ጎይታ ሰራዊት ቤት ሰላም ግበረልና፣ ቤት ፍቕሪ፣ ቤት ሓጎስ፣ ቤት ጸሎትን መዝሙርን ግበረልና። እግዚኣብሔር፣ ኩሉ ክብሪ ንኣኻ ይኹን። ስለ ዝሰማዕካና ተመስገን። ሽም የሱስ ኣሜን። ጸጋ ጎይታ ምስ ነፍሲ ወከፍኩም ይኹን። እግዚኣብሔር ይባርኽኩም። ክሳዕ ብድሓር ግዜ ንራኸብ፣ ድሓን ቀንዩ። ተባረኹ።